ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እንታይ ደሓን ኣለኹም? ላይፍ ካብ ንገድፎ ቅኒ ኢልና ምሽ ጠፊእና። እሺ፣ ላይፍ መፂናኩም ኣለና። ቁሩብ ንሓደ ሰዓትን ገለን ክህልወና ኣሕዋት። ሕቶታት ኣብቲ ዩቱብ ትፅሕፎ ዘለኹም ሕቶታት ኢና ክንምልስ። ከምቲ ልሙድ፣ ያ፣ ሸር፣ ሳብስክራይብ ኤንድ ፎሎው ማለት እዩ። ብምቕፃል፣ ከምኡ ኩሉ ሻዕ ነመሓላልፈሉና ለንቀነ ኣድቨርታይዚንግ ኢና ንገብር ዘለና ኣሕዋት። እቶም ክትመሃሩ ትደልዩ ብግሊ ብዛዕባ ሪል ስቴት ፍሮም A to Z፣ ካብ መጀመርያ ክሳብ መወዳእታ፣ ከምኡውን ብዛዕባ ቢዝነስ ከመይ ጌርኩም ትጅምሩ፣ ከምኡውን ምሕደራ ገንዘብ፣ ብዛዕባ ክረዲት ስኮርኩም፣ ምስቲ ቢዝነስ ዝተኣሰር፣ ስታክ ማርኬት፣ ኩሉ ሓበሻ ኤዱኬሽን፣ ዋላ እዚ ናይ ኢሚግሬሽን ኣብዚ ንብሎ ንዛረቦ እውን እቲ ፎርም ክንመልኦ ዘይኮነስ ሕቶታት ተሊኩም እውን፣ እዚታት መመዝገቢ እንዳሰደድና ኢና፣ እንዳዳለና ኢና። ንሓደ ኮርስ እንድሕር ብዛዕባ እቲ ሪል ስቴት ኢና ክንጅምር ሕጂ ንግዚኡ። ድሕሪኡ ግን ሕቶታት ክህልወና እዩ። ቀዳም ቀዳም ክላስ እንዳደለና፣ ኣብ ቀጻሊ ግን እቶም ተመዝገቡ፣ እቶም ተመዝጊብኩም ዘለኹም ደስ ዝበለኩም ኣብዚ ንሕና ንምህሮ ሕቶታት ክትሓቱ ክንሕግዘኩም፣ we are happy ማለት እዩ። ሽግር ዝበሃል የብሉን። እዚ እንዳእተና ኢና፣ እንዳመጻና ኢና። ሆፕ እዚኣ ብዙሕ ሰብ ክሪኣ ስለ ዝኽእል እየ እታ ኣድቨርታይዝ ዝገብር ዘለኹ። ምኽንያቱ ሕቶ ኣይውዳእን እዩ። መዓት ሕቶታት ኢኹም ትሓቱ። ፐርሰናል መዓት ሕቶ ይመጽእ። ንምንታይ ኦርጋናይዝ ጌርካ ዘይትምህረና? እዚ ኩሉ ሲ ኣብቲ ኣብቲ ይኾነና ኣሎ። ስለዚ ክላስ ተትገብረልና ዝብል እውን ንኩሉ ከነጻፍፍ ክንፍትን ኢና። እዚ ግን ኩሉ ብዚ ንምህሮ ከነምጽኦ ኢና። ብኡ ተማሂርናዮ ድና፣ ተመኪርናዮ ድና ክመጽእ ማለት እዩ። ኣብ ዝሓጸረ ክመጽእ እዩ። ካብዚ ወርሒ 5 መፋርቕ ገጹ ሌክቸራት ክነዳሉ ኢና ማለት እዩ። መማህራን ክልተ ሰለስተ መማህራን እውን ኣለዉ፣ ይዳለዉ ኣለዉ። So, there you go. Let's go. ከምቲ ልሙድ ሕጂ እንታይ ኢና ክንገብር? ያ፣ ክሳብ፣ ኣክቹዋሊ ንእሽተይ ሙዚቃ ክንገብር ሓሲብና ነርና እሞ ኦልሬዲ በዛ መእተዊ ኣቲና ኣለና። So let's move forward. በቲ ኣብቲ ቻነል ተጻሒፉ ዘሎ ሕቶታት ክንጅምር እሞ ኣሕዋት፣ ያ፣ ሶሪ፣ ብኡ ክንጅምር። በዚ ክንመጽእ ኢና፣ ድሕሪኡ ኣብ መወዳእታ ናብቲ ሕጂ ትጽሕፍዎ ዘለኹም ናብኡ እውን ክንኣቱ ኢና ማለት እዩ። So, yeah, thank you again and again. ሕቶታት ተሊኩም ግን ኣብዚ እንዳጸሓፍኩም እንድሕር ከድኩም ኩሉ ሻዕ እንታይ ክንገብሮ ኢና? ናብዚ ክነምጽኦ ክንፍትን ኢና ማለት እዩ። ስለዚ፣ ኣነስ ይገርመኒ ናይዚ ሕብረተሰብና ክሳብ ክንድዚ ትምህርቲ እንዳሃለወስ ዝከታተለ ሰብ ዘሎ። ኦኬ፣ ያ፣ ደሓን ቀስ ብቐስ ክመጽኦም። I know፣ እወ፣ thank you. If you have paid off, okay፣ እንድሕር paid off ጌርካዮ ሆም፣ what, okay, which one is better? Okay፣ እዚ ሌክቸር እዩ፣ ናይ ባዕሉ ዓብዪ ሌክቸር ክሳብ ዘለዎ እዚኣ ክገድፋ እየ። ሰሎሞን ሓጎስ፣ እዚኣ ሕቶኻ፣ ገዛኻ paid off እንድሕር ጌርካዮ ዝብል ሕቶ ምስ ካልኩሌሽኑ ምስ መግለጺኡ ከምጽኣ እየ። ኣነ ከም ኢንቨስተርስ ወይ ከዓ ከም ናይ ቢዝነስ ሰብ ገዛ ፔይ ኦፍ ኣይመርጽን እየ። ምኽንያቱ ን3%፣ ን4% ንኽትከፍል ክትብል ነቲ ኣብ ሎን ኣብ ገዛኻ ዘሎ እቲ 3%፣ 4% ኣብ ካልእ ክትጥቀመሉ ትኽእል ኢኻ። ኣብ ካልእ ክብል ከለኹ ኢንቨስት ክትገብሮ ትኽእል ኢኻ። በቲ ዝቐለለ በዓል ሲዲ ውሕስ ኣለካ፣ ተነፊዕካ ካልኣይ ገዛ ክትገብረሉ ትኽእል ኢኻ። እቲ ናብኡ ናብቲ ገዛኻ ምኽፋል ማለት እዩ። So ብዙሕ ተጻብኦ ስለ ዝመጻ እዚኣ ሌክቸር በይና እውን ሒዛ ክትመጽእ ስለ ዝኾነት ተመራጺ ኣይኮነን። እዚ ግን ፐርሰናል ናይ ባዕለይ ኦፒኒየን እየ ዝዛረብ ዘለኹ። ፐርሰናል ፋይናንስ ትወስዱለይ ኣይደልን እየ። ንምንታይ? ፔይድ ኦፍ እንድሕር ጌርካዮ ገዛ ሓደ ብዙሕ ተጻብኦ ኣለካ። ንስኻ ናትካ ዳታ ክረአ እዩ። ሄይ፣ ደስ በለ ኢሎም ፑል ክገብሩኻ ክእሉ እዮም። You know፣ ሪከርድና ኩሉ ዝኾነ ሰብ ከም ዝሪኦ። ኣነ ንእሽተይ ገበን እንድሕር ገይረ፣ ኣሕዋት፣ ንእሽተይ ገበን እንድሕር ገይረ፣ so ንዓይ ነታ ዘላትኒ ኣሰት፣ ነታ ፔይድ ኦፍ ዝኾነት ገዛ ንክወስዱ ብዙሕ ሎየርስ ኤንድ ካልእ ካልእን እዩ ዝጎይ ናብኣ ማለት እዩ። ምኽንያቱ እዚ ናቱ ስራሕ ዝሰርሑ ጥራሕ ኣለዉ። So ዝኾነ ነገር ኣነ ሓደጋ መኪና ክገብር ይኽእል፣ ወደይ ትሕቲ ዕድመ 18 ዝኾነ ሓደጋ ክገብር ይኽእል፣ ወይ እውን ኣብቲ ቅድሚ ገዛይ ብስነው ድዩ ብገለ ድዩ ዝኾነ ሰብ ሸተት ኢሉ ክወድቕ ይኽእል። ኮታስ ብዙሕ ነገር ኣሎ። ሎን እንድሕር ኮይኑ፣ ባንኪ እንድሕር ኮይኑ ግን ባንኪ is gonna fight። ሓደ ባንኪ ፋይት ክገብሮ እዩ ንዕኡ ሓደ። ካልኣይ ነገር ከዓ ክርእይዎ እዮም ክሳብ ክንደይ ባላንስ ኣለካ፣ ከምዛ ትማሊ ዝነበረት ክላስ ክሳብ ክንደይ ኢኩዊቲ ኣለካ ኣብኡ። እንድሕር እቲ ኢኩዊቲኻ ውሑድ ኮይኑ፣ ውሑድ ዝኾነ ተኸፍለ ገንዘብ ተሊካ፣ they might not follow you። ንዓኻ ፎሎው ዘይክገብሩኻ ክእሉ እዮም። ሓንቲ ገዛ ፔይድ ኦፍ ዝኾነት ገዛ እንድሕር ኣልያትካ ግን ብዙሕ ተጻብኦ ኣለካ። So እዚ ንምንታይ ኢና ዘለና? ንስኻ ፔይድ ኦፍ ምግባር ሕማቕ ማለት ኣይኮነን፣ ጽቡቕ እዩ። ኩነታትካ ናትካ፣ ምንቅስቓሳትካ፣ ወይ ደቅኻ ዘዕበኻ እንተኾንካ፣ ወይ ዕድመኻ ዝኸድካ እንድሕር ኮንካ፣ ንስኻ እውን ብዙሕ ነገር እቲ ሙቭመንት ተርእዮ እንድሕር ኮንካ፣ ዲሲፕሊን ዘለካ፣ ዕድመ ዘደፋእካ እንድሕር ኮንካ፣ it's good to have paid off። ምክንያቱ ናትካ ኣሰት እያ፣ ናትካ ናይ ጥሮታኻ እያ ማለት እዩ። ኪኑ ኣብ ንእስነት ዘለኻ ግን ብዙሕ ነገር ከጋጥመካ ክሳብ ዝኽእል፣ ክሳብ ዝኾነ ቁሩብ ሽግራት ክፍጠር ይኽእል እዩ ማለት እዩ። ሕጂ ካብ paid off ትገብራ ከም ሓበሻ ኤዱኬሽን እንታይ ኢና ንብል መሲልኩም? ፐርሰናል ፋይናንስ ወስድልና ንደሊና እንታይ ኢና ንደሊ? ካልኣይቲ ገዛ እንድሕር ተኺልካ ኣላ በታ ጎድና፣ that is ክልቲአን እንዳዓበያ ዓበያ፣ ኣሰትካ እንዳዓበያ ዓቢ፣ እቲ ናትካ ሃብቲ ይምዕብል ማለት እዩ። ንፍዕ እንተልካ ሳልሰይቲ ተጌርካ ኣላ፣ done. You gotta be a millionaire very soon, my friend. 10 year, 5 years, 6 years ናይ ሚልዮን ወናኒ ክትከውን ትኽእል ማለት እዩ። Alright, let's leave that. ግን መግለፂ ቤና ከምፃ ይንሕን። ኩሉ ኣሜሪካዊ ድሮ ኣስታት፣ ኦኬ፣ ኩሉ ኣሜሪካዊ ድሮ ኣስታት 740 ሽሕ ዶላር ዕዳ ኣለዎ። እወ፣ ዋላ ነፍሲ ወከፍ ሓድሽ ዝተወልደ። ኣብ ኣሜሪካ ትነብሩ ዕዳኹም ትፈልጥዎ ወይ በፂሕኩም ዶ? Yeah, you're not, well, yeah, it's depend. Well, there is a way it is ኣሕዋት። ኦኬ፣ ዕዳ ዶ? Yes፣ ዕዳ ኣሎ፣ ካልእ ኣሎ። ግን እንታይ ኢኻ ትዕደ? እንታይ ኢኻ ንኽትዕደ? ኣነ ንኽዕደ እንድሕር መኪና፣ ሓዳሽ መኪና ዝዕደልየ፣ I'm trouble. ሊያቢሊቲ እየ ዝገዝእ ዘለኹ። ኣነ ንኽዕደ ናይ 1 ሚልዮን ገዛ ገዝእ እንድሕር ኣልየ፣ እቲ 1 ሚልዮን ወርዝ እንድሕር ኮይኑ ንዓይ፣ ወይ እውን ኮመርሻል እንድሕር ኮይኑ፣ ወይ ከዓ ኣፓርትመንት እንድሕር ኮይኑ፣ ወይ እውን ቢዝነስ እንድሕር ኮይኑ ንዑ ዕዳ፣ it's a business. That's how American styles ወይ ከዓ how ነገራት ይኸይድ ማለት እዩ። ክንኡ ግን ንዕዳ እንድሕር ፈሪሕካ፣ of course ዕዳ እንተፈሪሕካ ሙቭመንት የለን፣ ኣይትንቀሳቐስንኻ፣ ኣይትዓብንኻ፣ ኣይትምዕብልንኻ። ካሽ ክህልወካ ኣሎ። ካበይ ኢኻ ከተምፅኦ እቲ ካሽ? ማዕረ ክንዲ ይኸውን። ስለዚ እቲ ሲስተም ዝኾነ ኮርፖሬሽን ተርእይዎ፣ billionaires and billionaires ኩሉ ሻዕ ዕዳ እንዳገበሩ እዮም ዝኸዱ። እንታይ ግን እቲ ዕዳ ንስኻ ካብ ናትካ ፐርሰናል ጋግ ዝኾነ ክኸውን ኣለዎ። ብናይ ባዕሉ ኢንቲቲ፣ ናይ ባዕሉ ኮርፖሬሽን፣ ናይ ባዕሉ LLC፣ ናይ ባዕሉ እንዳኾነ እንድሕር ከይዱ፣ ዝኾነ ነገር ንዕኡ እንተጋጢሞ ንዓኻ ኣየጋጥመካን፣ ወይ ከዓ ዝኾነ ነገር ንዓኻ እንተጋጢሞ ንዕኡ ነቲ ቢዝነስካ ኣየጋጥሞን። So እቲ መስርሕ ጥራሕ እዩ ዘለዎ እምበር ካብ ዕዳ ኣይኮንካን ትፈርሕ ማለት ሲ። ኦኬ፣ ካሽ ተሊካ ካ ፅቡቅ። ኣነ paid off ካሽ ገዛ ክገዝእ እየ፣ ብካሽ ጥረ ገንዘብ ገይረ ገዛ ክገዝእ እየ። ሓንቲ ገዛ ክትገዝእ ትኽእል ኢኻ ካሽ። ኪና ኣይትዓብንኻ። ዋላ ነርስ ኩን፣ ዋላ ዶክተር ኩን፣ ዋላ PhD ዲግሪ ሃልወካ፣ ምንም ንዓ ብpaid off ክትገዝኣስ ከባድ እያ፣ ከባድ እያ። ምክንያቱ መነባብሮ ኣለካ፣ ላይፍ ኣለካ። So ናይ ግድን ኢኻ ዕዳ ክትወስድ። እንታይ ግን እቲ ንስኻ ትወስዶ ዕዳ ኤዱኬትድ ክኾን ኣለዎ። ተማሂርካ፣ ተፈለጥካ፣ ብዛዕባኡ እንታይ ትወስድ ኣለኻ ስእልካ። ይበሃል ኣሎ ኢልካ ናይ 1 ሚልዮን ገዛ ከይትገዝእ፣ ይኸውን ኣሎ ኢልካ ናይ 700 ሽሕ ገዛ ከይትገዝእ። Just እንታይ እዩ እቲ ዓቕምኻ? ዋላ እተን ባንክ እውን ይነግሮ እየን። እቲ ናትካ ኢንካም እንታይ እዩ? ክንደይ ዓይነት፣ እንታይ ዓይነት ክረዲት ስኮር ኣለካ? ክንደይ ሎንኻ ክትወስድ ትኽእል? እዚ ኩሉ ፀብፂብካ ንስኻ ኸ ኣፎርድ ክትገብሮ ትኽእል ኢኻ። ነቲ ዝመፀሲ somehow ዋላ ካብ ስራሕ ምስ ተሰጉግካ ን5 ወርሒ 6 ወርሒ ካቨር ክትገብሮ ትኽእል ኢኻ። እዚ very serious ኣብዚ ክትከይድ ኣለካ። That's why ሓበሻ ኤዱኬሽን ነዚ ኢና ነዳልዎ ዘለና ሕጂ። ማዕሮ ኢንካምኩም ክንደይ ይመስል፣ ዘለኩም ወፃኢታትኩም፣ እቲ ማነጅ ትገብርዎ እቲ ገንዘብ እውን ኣዝዩ ብዙሕ ተመክሮ ስለ ዘለና፣ ንሱ ኢና እውን ክንሪኦ ማለት እዩ። ክንኡ ግን ቢዝነስ እንድሕር ኮይኑ፣ let's say ጋዝ ስቴሽን ገዚአ ደስ በለ። ኣነ ናይ 1 ሚልዮን ጋዝ ስቴሽን፣ ዳውን ፔመንት 25% ኣከባቢ ኢኻ ትሕተት። ንዓ ክገዝእ፣ ኦኬ፣ what is ናታ ካሽ ፍሎው? እንታይ ዓይነት ኢንካም ኣለዋ? እንታይ እያ ተእቱ? ክንደይ ግሮስ ሴላ? እዚ ኩሉ ኢና ንሪኦ ናይ 3 ዓመት በል። ንሱ ተራእዩ ላዕልን ታሕትን ተባሂሉ ትግዛእ እታ ቢዝነስ። So ናት ናባኻ ክንደይ ክመፅእ ይኽእል ዕዳኻ ምስ ከፈልካ? So ኩሉ this is how things work. So ዕዳጋ ብኸምዚ ይሰርሕ ኣሕዋት። ኦኬ፣ ኣብ ሓበሻ ናታ ዕዳ ኣዚና ንፈርሃ ኢና። Yes, of course ዕዳ ፅቡቅ ኣይኮነን፣ ግን ኣነ ዕዳ ወፅየ መኪና እንድሕር ዋጋ 100 ሽሕ የውፅእ ኣልየ ብዕዳ ግን I am in trouble, my friend. ምክንያቱ እታ መኪና ይረግፃ ጥራሕ እየ ዘለኹ። ድሕሪ ዓመት ዲፕሪሺየት ሎወር እንዳኾነት እያ ትኸይድ ዘላ። It's just ሎወር እያ ትኸይድ ዘላ። ዲፕሪሺየት እያ ትኸውን። ዲፕሪሺየት ይበሃል ኣብ ፋይናንስ ክንምሃሮ ከለና። ንታሕቲ እያ። ሎሚ እንድሕር 100 ሽሕ ገዚኣ ሲ ንዓመታ 100 ሽሕ ክሸጥ ኣይክእልን እየ፣ no way። ምክንያቱ ቫልዩ ሎው እያ ትኸውን ዘላ። እታ ሪል ኢስቴት ንብላ ወይ ከዓ ካልእ ስታክ ተዋፍራ ድዩ ካልእ ካልእ ንብላ ግን እንድሕር ብ100 ሽሕ ገዚአ እያ ሕጂ ኣፕሪሺየት እያ ትገብር ኣንፃር። So ናትካ ሃብትኻ እንዳልዓለት ትኸይድ እያ ንሳ ማለት እዩ። ኣብዚ ጥቕሚ መዓት እዩ ዘለዎ። ታክስ በል ካልእ በል ካልእ በል ኮተሰላ። Thank you, Yorda. By the way, it's good to explain ማለት እዩ። All right, supportive lecture. Thank you. I have a question. That's what could be do wide meaning of net income management special. Net income ማለት it's just the same cash flow ማለት እዩ። ሮቢ ሓወይ፣ net income ትብል እንድሕር ኮንካ ንስኻ ዘለካ ወፃኢታት፣ ዘለካ ዕዳ፣ ዘለካ ዝኽፈል፣ ዋላ ደመወዝካ ንሓንቲ ካምፓኒ፣ ዋላ ደመወዝካ ከይተረፈ ኩሉ ነገር ንዓኻ ዘለካ ከፋፊልካ ሲ ጥረ ገንዘብ ከምታ ብቐዳማይ ዘርኣ ነበርኩም 20 ቅርሺ፣ እታ ጥረ ገንዘብ ናብ ኣካውንትካ ትኣቱ። That's net። ካብኣ እንታይ ክትከፍል ትኽእል ኢኻ? Maybe ንስኻ እቲ 1040 ወይ ከዓ ናይ ፐርሰናል ታክሲ ጥራሕ ኢኻ ወይ ከዓ ቀረፅ ጥራሕ ኢኻ ክትከፍል ትኽእል። ኪንኡ ግን እታ ኔት ኢንካም ትበሃል፣ ንኣብነት ቢዝነስ እንድሕር ኮይና ካብኣ ትረኽባ ኔት ኢንካም ሞርገጃ ከፊላ፣ ክራያ እንተልዋ ክራያ ከፊላ፣ ሰራሕተኛ ከፊላ፣ ደሞዝ ናትካ ከፊላ፣ እንደገና ናይ ኢንቨንተሪ እንተልዋ ከፊላ፣ ናይ ኩሉ ዩቲሊቲስ ዘለዎ ከፊላ፣ ናይ ኩሉ ማናጅመንት ነገራት ከፊላ፣ ነገር ኩሉ ወዲኣ መፅያ ፕሮፊት ናባኻ ትመፅእ። እታ ፕሮፊት ኩሉ ምስ ወፀ ኔት ኢንካም ኮይና ትመፅእ። እታ ጥረ ገንዘብ። So that's your own money ማለት እዩ። Thank you። ድሓን እዚ እውን ክንገልፆ ንኽእል ኢና ኣብ ቀፃሊ እንዳኸድና። ረቢ I know እቲ እንታይ እዩ ሽግር ዘለና መሲልኩም? ነዚ ነገራት ሓድሽ እዩ ንዓና ኣሕዋት። I know ኩልኹም ደስ በለ ብትግርኛ ግበሮ፣ ደስ በለ ብትግርኛ ይርዳእኒ፣ ብጣዕሚ ይርዳእኒ። ንባዕለይ እውን ክረኽበሉ ይክእልኒ። ሕጂ እቲ ኔት ኢንካም ናብ ትግርኛ ክትቅይሮ ከቢድ እዩ። እንታይ ኢኻ ኢልካ ክትምሮ? ፅፉፍ ገንዘብ ናብ ጅብኻ ዝኣቱ ምሻለኩም ክብድ ዝበለ እዩ። እዚ ግን እቲ ገሊኡ ማተርያልስ ክንመሃሮ ንግደድ ኢና፣ ገሊኡስ ክንፈልጦ ኣለና። ኔት ኢንካም፣ ኔት ፕሮፊት፣ ኣፕሪሲዬሽን፣ ዲፕሪሲዬሽን፣ ኮታስ እዚኦም ዓይነታት እዚኣቶም ዝኸዱ ክንፈልጦም እውን ንግደድ ኢና። ብኡ ንምሃሮ ዘለና ኢኩዊቲ ንባዕሉ ንምህሮ ዘለና ልንቀነይ ክንፈልጦ ክንግደድ ኣለና። Thank you, thank you, thank you. I'm really interested in learning lectures. Yes, I'll bring that. Thank you. Thank you, brother. So happy. Always follow me, please. I'm waiting your joining your class. Thank you. Yeah. Yeah, advertise ገብረላ ስለ ዘለኹ ብዙሕ ሰብ ድሌት ከም ዘለዎ እዩ ዝበል። I cannot wait for tomorrow. Thank you. Thank you. God bless you guys. Alright, ሰላም መምህር፣ እቲ ኩሉ ትምህርትኻ ዌልካም ኮርስ ኣፕላይ ምስ ገበርካ እንድሕር ኮንግራ ተባሂልካ እንታይ ኢሎምኻ? ዌልካም። ኦኬ፣ ሕጂ I think ሒዘ ኣለኹ። ሰላም። ዌልካም ኮርፕ ኣሕዋት፣ ዌልካም ኮርፕ ኣፕላይ እንድሕር ጌርካ፣ ኣፕላይ ምስ ገበርካዮ ኮንግራ ይብልኻ። ሳብሚት ጌርካዮ እቲ ኣፕሊኬሽን ኢሎም ሰዱኻ። ድሕሩ ሳብሚት ጌርካዮ እቲ ኣፕሊኬሽን ኢሎም ምስ ሰደዱልካ፣ ድሕሩ እንታይ ኢኻ ትፅበ መሲልካ? እቲ ኮኦርዲኔተር ኢሜል ይፅበ። ካብ መን? ካብ ዌልካም ኮርፕ። እንታይ ንምዃን? ሰርቲፋይ ንምዃን። ሰርቲፋይ እንድሕር ኮይና ኢሜል ክሰዱልካ እዮም። ሰርቲፋይ ኮይኑ እዩ እንተ ኢሎምኻ፣ then ሽዑ ንስኻ እንታይ ትገብር? ኦኬ፣ ዌልካም ኮርፕ ረፊጂ ምዃኖም እቶም ስድራ ቤት እቲኻዮም ዘለኻ ዶኩመንቶም ፅፉፍ ምዃኑ ኣሚኖም ሰርቲፋይ ኢሎም ኣሎ። ሽዑ ነቲ ናትካ ረፊጂ እቲ ኣብ ኣፍሪቃ ዘላ ኣካል ንዕኡ ትነግሮ። ሰርቲፋይ ተባሂለ ወዲአ ኣለኹ ብናተይ ወገን፣ ናተይ ፖርሽን ወዲአ እየ። ኩሉ ዘእተኽዎ ዶኩመንት፣ ኩሉ ኣፕላይ ዝገበርናዮ በዚ ወዲእና። ስለዚ ንኢንተርቪው ንስክሪን ብኡ ተፀበ በቶም ረፊጂ ማለት እዩ። ናብ ሽዑ ሪል ፕሮሰስ ናይ ኢንተርቪውን ስክሪን ክገብሩልካ እዮም ኢልካ ንዑ ትገብሮ። ካብኣት ሓላፍነት ካወዲእካ ኣለኻ፣ ሓላፍነት ናይቲ ናትካ ረፊጂ ኣብ ኣፍሪቃ ዘሎ ሰብ ኢና ንዛረብ ዘለና። ኣብዚ ግን ኣብዚ መንጎ ለንቀናት ኣሕዋት እቲ ኣፕሊኬሽን ይቀየር ኣሎ። ኣነ ሕቶ ክትሓቱ ኢኹም ፈርሽሩ፣ ብዙሓት ሕቶ ብውሽጢ ትሓቱ ኣለኹም። እቲ ኣፕሊኬሽን ኩሉ ሻዕ እዚ መጀመርያ እዩ። እዚ ጉዳይ እዚ፣ እዚ ስራሕ እዚ ኣሕዋት ሓድሽ ኣፕሊኬሽን እዩ። ሓድሽ ኣፕሊኬሽን ክብል ከለኹ ሓድሽ መስርሕ እዩ። So ብዙሕ እቲ ኣፕሊኬሽን ምቅያር ይገብሮ። ለንቀነ ንባዕሉ ናይ ጋርዲያን ዶ ናይ ካልእ ዶ ኮታ ሰለስተ ኣርባዕተ ዓይነት ሓዊሶም ኣሎ። ነቶም ኣፕላይ ዝገበርኩም፣ እቶም ሳብሚት ዝገበርኩም እቲ ኣፕሊኬሽንኩም፣ ኣፕሊኬሽን ሳብሚት ዝብል ዘሎ ንባዕላ እታ ሳብሚት ጥራይ ትምለሲ ኣፕሊኬሽን ሳብሚት ተቐይራ ኣላ። By the way እንተሪኢኹማ ንስኻትኩም ብዙሕ ሽግር ኣይፍጠርኩም። እንታይ ጥራሕ ተጠንቀቑ። Of course ፃዕዳ ክመፅእ፣ ግሪን ቸክ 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 ዝነበረ ፃዕዳ ክመፅእ። እቲ ፃዕዳ ዝኸውን ዘሎ እንታይ ኮይኑ ኣሎ? እቲ ኣፕሊኬሽን ናይ ባዕሎም ኣፕዴት ስለ ዝገብርዎ ዘሎ መዓት እዮም ወሲኾምሉ። ኦልሞስት ኣርባዕተ ግዜ እዮም እቲ ኣፕሊኬሽን ዝውስኽሉ። That's why ኢሜልኩም ብስነ ስርዓት ትቆፃፀርዎ፣ ክትርእይዎ ኩሉ ሻዕ like every single day ናብኡ ክትኣትዉ ኣለኩም። እንታይ ተጠንቀቑ? ምናልባት ኢሜል እንተገይሮምልኩም እታ ኢሜል ናብ ድራፍት ናባኹም ኢሜል እዚ ነገር እዚ ዕርዮ፣ እዚ ተባላሽዩ ኣሎ ዕርዮ ዝብል ኢሜል እንድሕር ሰዲዶምልኩም ኣብኣ ስክሪንሻት ገይሮም ክሰዱልኩም፣ ነዚኣን እንድሕር ኮይነን እዚአን ብስነ ስርዓት ተጠንቀቑን። ምክንያቱ ካብ 5 መዓልቲ ክሳብ 7 መዓልቲ ዕድል እዮም ዘለኹም። ነዚአን ኣዕሪኹም በታ ዝበልኹም ከተእትዎም ክትመልስዎን ማለት እዩ። ኪንኡ ግን ፃዕዳ ይኹን ፀሊም ይኹን እንድሕር ንስኻ ድራፍት ዘይትብል ኮይና፣ እታ ኣፕሊኬሽን ኣብ ድራፍት ዘይትምለስ እንድሕር ኮይና ዋላ ሓንቲ ሽግር ዝበሃል የብላን። ኦልሬዲ ኢሜል ተሰዲዶምልካ ግን ኣፕሊኬሽንካ ሳብሚት ዝብል ነበረ፣ እታ ብሉ ከለር ዘላ ናብ ድራፍት እንድሕር ተቐይራ፣ ኣብታ ድራፍት ዝብል ከለር እንድሕር መፅዩ that is the way question ኣለካ ንስኻ። ስለዚ ንስኻ ኣፕሊኬሽንካ ከተዕርዮ ዘለካ ማለት እዩ። እዚ ኦንላይን ክንደይ ግዜ ከይድና ኢና ነዚ ኣሕዋት፣ ምናልባት ሓደሽ ይኮንኩምን ከርእየኩም ይኽእል እየ፣ ግን ነዊሕ ከይድና ኢና። ኣበይ ኣታ ድራፍት ትርከብ፣ እንታይ ክትመስል ኣለዋ ከይድና እያ ስለ ዝኾነ። So እዚኣ እንተዘይኮይኑ ካልእ ብዙሕ ተኣሽሙ ኣይትግበሩሉ። All right, am I share all the screen? Okay, thanks so much. Okay, እንቋዕ ደሓን መጻኻ። Thank you, thank you, thank you. All right, thank you. It's easy to understand, very clear. And then we will, okay, we need our community. Thanks, great. Okay, thank you so much, guys. Welcome, welcome. Thank you. Appreciate you. Okay, መልሰለይ መምህር፣ መልሰለይ ፕሊስ መምህር። Sure, ኣፕላይ ምስ ገበርና ኮንግራቹሌሽን ኢሜል ናትኪ። Okay, I think so መሊሰልኪ ኣለኹ መስለኒ። ሰላም ተኽለኣብ፣ ናትኪ ደጊምኪ ኣኺ። Okay, ስበላ ሓወይ፣ ብዚ ግሩፕ ፋይል ኣሜሪካ ዝኣተዉ ኣለዉ። ያ፣ በቲ ግሩፕ ፋይል ኣሜሪካ ዝኣተዉ ኣለዉ። እንታይ ብቐዳማይ ኣብዚኣ ሓደ ኢልና፣ ኣነ ኣይሰማዕኩን፣ ኣነ እውን ኣይሓተትኩን። ግን እንታይ ኢሉ ኣብዚኣ ናብ ቺካጎ ዝኣተዉ ንምፈትን ኢሎም ናብ ቺካጎ ዝኣተዉ በዚ ግሩፕ 5 ሶ ፋር ዝኣተዉ ኣለዉ ኢሉ፣ ኣብዚኣ ኣብዛ ኦንላይን ተዛሪቡ ነይሩ ሓደ ሰብ። So I don't know፣ መልሳይ ኣይኮነትን፣ ግን ከምኣ ኢሉ ተዛሪቡ ሰሚዐ ኣለኹ። So ካብ ኢትዮጵያ ኸ ዝተዳለዉ ኣለዉ ዶ? ዝተደወሎም ኣለዉ ዶ? Yes፣ ዝተደወሎም ኣለዉ ካብ ኢትዮጵያ። Yes፣ ናይ ብሓቂ ጥብሲ። Okay። All right, hi brother. I'm reaching out because I need your help. Okay, I heard in one of your video that there is an easy way to apply for welcome refugee students in a campus, and I'm interested. Okay, ገነት፣ yes፣ ናይ I guess ረሲዐ መስለኒ። On campus ኣሕዋት ተምሃሮ ተልዮም። Oh my goodness, yeah, forget that. Let me go together. Welcome Corps ምስ ከድኩም ብተምሃሮ እንድሕር ኮይኖም፣ ትሕቲ ዕድመ እውን ከባቢ 21፣ 22 እንድሕር ኮይኖም፣ ናይ ቆልዑ ናይ ተምሃሮ እንድሕር ኮይኖም ብትምህርቲ እውን ኣፕላይ ክትገብርሎም ትኽእሉ። ናታ ዝኾነ ኣየዳለኹን፣ ግን ናብ Welcome Corps ምስ ኣተኺ እንታይ ትገብሪ መሲልኪ? This is the information in here. Okay, so on campus ዝብል ኣብዚ ንህለ። So ተምሃሮ እንድሕር ኮይኖም ሲ ዝኾነ ሪኳየርመንት ኣለዎ። ዕድመኻ ካብ 18 ንላዕሊ ክትከውን ኣለካ። What is the campus? Frequent the campus. Okay. Yeah, this is the one. Okay. ያ፣ ዕድመኻ ካብ 18 ስጋብ 24 ዓመት ክኸውን ኣለካ። ምክንያቱ ዝክራየን ካልኣይ ነገር ሕጂ ንኣብነት ኣብ ዝመፅእ ናይ 2025 ፎል እዮም ክላስ ክመሃሩ። So እተን ዝተቐበልኦም ክቕበልኦም ዝኽእላ ቤት ትምህርትታት ዩኒቨርሲቲታት ኣለዋ ኣብዚ። So ብሕፅር ዝበለ ኣብ ታሕቲ ኣለኪ more information ክትረኽቢ ትኽእል ኢኺ። እንደገና እንታይ ግበር መሲልኪ? Let me go with this. ኣብዚኣ ምስ ከድኪ ነቶም ብዛዕባ እዚ Welcome Corps Compass ትደልዩ ኣሕዋት፣ ኣብዚኣ ምስ ከድኩም ኣብዚ watch on demand or attend live ዝብል ዘሎ ረኣይዎ። ኣብዚኣ ምስ ከድኩም then attend live ንህለ ኣብዚ። So refugee resettlement ኣይኮነን፣ Welcome Corps webinars now ኣይኮነን፣ cooperation ኣይኮነን፣ application support ኣይኮነን። Yeah, see that ኣፕሪል 11 ክላስ ኣለዎም ንህለኩም ረኣይዎ። Welcome Corps on campus application support season። ሕጂ እዚኣቶም ኣብዚኦም ተሓትዮም ትኽእሉ። Join on that ኣፕሪል 11። ገነት፣ I think so, yeah፣ ፌስቡክ እውን ሰይድክለይ ኣለኺ። እዚኣ ረኣያ። ኣብዚኣ ከድኪ እንድሕር ተመዝጊብኪ በዚኣ ክሊክ ምስ ገበርክያ፣ then actually ኣፕሪል 11 ተዘይረሲዕያስ ኣነማመን ክምዝገበ ዘን ስምኪ፣ ሙሉእ ስምኪ፣ ኩሉ ኢሜይልኪ ነዚ ምስ ብምሉእ ምስ ፀሓፍኪ፣ ኣብዚ ጆይን ግበሪ። እንታይ እዩ እቲ ሪኳየርመንት ኣብዚኣ ክነግሩኺ ይኽእሉ እዮም። So ኣብኣ ምስኦም ጆይን ጌርኪ እንተዘይዓጊብኪ still one to one application፣ ናብ one to one application ክትከዲ ትኽእሊ። ስለዚ yeah, that is a good question actually። ረሲዐያ ነይረ እዛ ጉዳይ እዚኣ። So thanks ገነት for ምምፃእክን እዚኣ። So ናይዚኣ ነቶም ተምሃሮ ካብ 18 ስጋብ 24 ዝዕድመኹም ወይ ሃይ ስኩል ዝወዳእኩም ወይ ከዓ ማለት ግሩፕ 5 ተዘይብልኩም ኮይኑ ወይ ሃይ ስኩል ዝወዳእኩም፣ እተን ባዕለን ተን ዩኒቨርሲታት እየን ከምፃእኩም፣ ኮሌጃት ንሳተን እተን ዘምፅኣ፣ እተን ነዚ ፕሮሰስ እዚ ዝገብራ ማለት እዩ። ስለዚ እቲ ፅቡቅ ነገሩ ባዕለን ተን ቤት ትምህርታት። So ኩሉ ሻዕ እንታይ ኣብታ ታሕቲ ኣለሃኩም፣ ኣብዚ all the way bottom ኣብዚ ኣለሃኩም on campus ኢልኩም እቲ ሓበሬታ ብምሉእ ኣብዚ ክተንብቦ ትኽእሉ ኢኹም። ኮይኑ ግን ናብኣ እንድሕር ኣቲኹም ወይ እውን ኣብታ ክላስ ዝበልናዮ እንድሕር ኣቲኹም ከዓ፣ ኣብዚኣ እንድሕር ከይድኩም ከዓ ምስኦም ሳፖርት እንድሕር ጌርኩም ተመዝጊብኩም ከዓ ኣፕሪል 11 ኣለዎም። So more knowledge ክትረኽቡ ትኽእሉ ማለት እዩ። Good question, thank you። ፅብቕቲ ሕቶ እያ actually። All right, let's go ahead and ሰላም ሓውና፣ ሰላም ሓበሬታኻ ብጣዕሚ የመስግን። ቀጽለ በርታ ኣጆኻ። ሓፍተይ ኣብ ኤርትራ ፓስፖርት 1/2/2020 ንኢትዮጵያ ኣትያ ናይ ረፊጂ ካይተውፅእ ከዓ ክሳብ ሎሚ ልዕሊ 3 ዓመት ኮይኑ ኣሎ። So ነዞም ያስ ኣሕዋት ኣብ ኢትዮጵያ ልክዕ ከምዚ ብዝያዳ ሰሪሓ ነይረ። ነዛ ኣብ ተኣሽሙ ትብል ብዝያዳ ናብ እስራኤል ዘለኹም ትምልከት እያ ስራሕ ሰሪሓ ነይረ። ነዞም ኣብ ኢትዮጵያ ዘለኹም ድዩ ኣብ ካልእ ካልእ ዘለኹም ብዝተፈላለየ መንገዲ ረፊጂ እንድሕር ክህብኹም እንተዘይክኢሎም፣ ማለት እቲ ናይ ረፊጂ ካርድ እንተዘይሂቦም፣ as long as ንስኹም ቅድሚ መስከረም 30 2023 እንድሕር ኣቲኹም፣ ነዛ ቪድዮ ነልኩም፣ ነዛ ቪድዮ እዚኣ ንባዕላ ነዚኣ ረኣይዋ ፕሊዝ። ነዛ ቪድዮ እዚኣ እንድሕር ርኢኹማ፣ that is ኩለን እቲ ሓበሬታ እንታይ ትገብር፣ ኣበይናይ ኢሜል ትኸይድ፣ እንታይ ትሰድድ ክሰደልኩም ሕጂ ናብዚኣ ፅሕፈት ማለት እዩ። ቪድዮ መጀመርያ ነቶም ናይ ብእስራኤል ዘለኹም እየ ከማን ቀጥታ ደልያ፣ ነቶም ናይ UNHCR ወረቐት ዘይብልኩም እዚኣ ቪድዮ እዚኣ very important። So እንታይ እያ እቲ ሓበሬታ ንህልኩም፣ how to request an exception ማለት እዩ። Let me send attach ናብ ሕጂ ክሰደልኩም እዩ። እዚኣ ቪድዮ እዚኣ እንድሕር ርኢኹማ ኩሉ እቲ ሓበሬታ ብምሉኡ እንታይ እዩ ከመይ እዩ ክትበኩም ትኽእል እያ። So ንዓ እንድሕር ኣፕላይ ጌርኩም ብኣ ኢሜል ምስ ገበርኩሎም ክምልስልኩም እዮም። Here you go. I send attach ገይረልካ ኣለኹ። ኪንኡ ግን ተደሊኻ እውን እዚኣ ንህልኩም ሓበሬታ ነቶም ናይ UNHCR ወረቐት ዘይብሎም ስደተኛት ብዝያዳ ናብ እስራኤል ትብፃሕ ኢለ ዝሰደድኳ ቪድዮ ነይራ ማለት እዩ። So ኣበይ ትኸይድ ቪድዮ ኢልካ ትኸይድ all the way እንድሕር ርኢኹም መዓት ቪድዮ እንዲ ኮይኑ እዚኣ እያ። So thank you. All right, okay. You guys fight or support for fight in your country and independence, and now we are example until if the support. Okay, that's fine. Don't worry. Okay, you'd better write it in Tigrinya. I don't think so. Okay. All right. Thank you. ሰላም፣ ከመይ ደሓን ዶ? ብግለይ ክረኽበካ ደሊ። Okay, yeah, እቲ ናይ ብግሊ very soon ሕጂ እናመፃና ኢና ኣሕዋት። ናይ ብግሊ ዲ ናይ ገለ ፀገም የለን። Yeah, ናህና ወሳብ ክነውፅእ ኢና። ክትረኽቡና ትኽእሉ ኢኹም። One to one እውን ክንሰርሖ ኢና ስራሕ እዚ። We are about to land ክንገብሮ ኢና። ኣብዚ መፋርቅ ወርሒ 5ስ ላንድ ክንገብሮ ኢና እቲ ጉዳይ። Okay, ፈትኑ እምበር፣ yeah, ፈትኑ እምበር እዞም ናይ እስራኤል። ሓቂ እዛ ቪድዮ እያ። ፈትኑ እዞም ናይ እስራኤል። Yeah. Okay, your house price is too high in Canada. Yeah, 20% down payment at this time, it's nothing. It cannot cover the monthly mortgage. That's why they need more than the 2% to qualify. Wow, you're right. Yeah. ናይ ካናዳ ፕሮሰስ እዩ። ናይ ካናዳ ቁርብ ዋጋታት ኣዝዩ ከቢሩ ስለ ዘሎ ኣይኮነን ብሓደ ሰብ ኳሊፋይ ኣይኮንን ብ2%። Okay. Yeah. Thank you much. Everywhere but Canada more. Alright, okay, ትምህርቲ ግዜ ይውሕደና ኣሎ። Okay. ቁጠባ ስለ ዝኾነ ይውሕደና ኢሎም ነዊሕ ነዊሕ ኢሎም ኮምፕሌን ስለ ዝገብሩ፣ it's better if you can make it short. ኣምፂዋ ከማን ኣሎ እዚኣ ኪዳነ 30 ደቂቕ ተጌርካ ተመራፂ። I know, I know, kidding. Yeah, we'll try. ሕጂ እኳ by the way ምሸት ምሸት ይገብሮ ኣለኹ። ክንቅይሮ ክንፍትን ኢና ግን I don't know ማለት ከም ቁሩብ ከይሓፅረና ስክፍት ኣለኒ ማለት እዩ። ትምህርቲ እንታይ እዩ? ንውሕ እንተኢሉ ንውሕ ክሰፍሕ ክትገልፅ ትኽእል ኢኻ። ኣለዉ ሕቶታት ስለምንታይ፣ ዋይ፣ በየን መፂኦም፣ ከመይ መፂኦም ንዝብል ሕቶ ንሕና እቲ ባክግራውንድ የለን ኣሕዋት። ንባዕልና ሲ እታ ሞርገጅ ትብል ቃል ክንርዳእ ከባድ እያ። ነታ ሞርገጅ ዝብል ከነረድእ ንሓደ ሰብ ወይ ከዓ ክርዳእ ሓደ ሰብ ግዜ ትወስድ እያ። ከምዚ ከማይ እንድሕር ግዜ ትወስደልኩም ነይራ ማለት እዩ። ምክንያቱ ንውሕ ግዜ ይወስድ። ሕጂ እንታይ እቲ ፕሪንሲፓል፣ እንታይ እቲ ወለድ፣ እንታይ እቲ ኢንተረስት፣ ከመይ ይሰርሕ፣ ከመይ ይኸይድ፣ ሕጂ የስፍሖ እዩ ነገራት። ናብ ስታክ ማርኬት እንድሕር ኣቲኻ ከዓ ነገራት ሰፍሕ። ምስኡ ስለ ዘይዓበና፣ ምስ ነገራት፣ ምስ ቴክኖሎጂ ስለ ዘይዓበና፣ ንሕና ኣብዚ ዕድመ እዚ ዘለና ቁሩብ ክብድ ዝበለ እዩ። ይርዳእኒ፣ እቲ ቪድዮ ብኸምኡ ኢና ነንውሖ ማለት እዩ። Alright, ተስፊቶ። Okay, thank you. Oh, yeah, property insurance and tax በልና ክንገርፍ ኢና። Yeah, thank you. ኣኔልና። Okay. Well, ናብቲ ናትኩም ክመጽእ እየ ሕጂ፣ ናብቲ ሕጂ ትጽሕፎ ዘለኹም ቪድዮ ክመጽእ እየ ኣሕዋት። What about in Libya? Okay. Yeah, እዞም ናይ ሊብያ፣ ኣብ ሊብያ ዘለኹም ብዛዕባ ናይ ሬጅስተር ዘይገበርኩም ናይ ሊብያ፣ ሊብያ ሓንቲ ካብተን ዘይፍቀደን ሃገራት እያ፣ ናይ ወልካም ኮርፕ ማለት እዩ። I am sorry ንሳ ብጣዕሚ ኢኻ ትጉሂ፣ ይስምዓካ ይመስለካ። ሰላም ኣሕዋት፣ thank you. እስራኤል ዘለዉ ናብ ካናዳ ክንደይ ኢሎም ናይ UNHCR ካርድ ሓቲቶም ድሕሪ 2 ዓመት ሂቦሞም ግን ፕሮሰስ ጀሚሮም። Okay. ዘለዉ ሕጂ ግን ንኣሜሪካ ክገብሮ። Yeah, by the way, thank you. እንድሕር ናይ the same ይሰርሕ ኣሕዋት። As long as apply እንተዘይጌርካ እንድሕር ንኣሜሪካ ፕሮሰስ ተጠቀምካሉ ካርድ ናይ UNHCR ክሳብ ዝኾነ፣ sorry፣ ንካናዳ ተጠቀምካሉ ናይ UNHCR ካርድ ንኣሜሪካ ክትጥቀመሉ ዘገም ዘለዎ ኣይኮነን። ግን make sure ኣብ ክልቲኡ ኣፕላይ ከይትገብር። ሳይ ኣፕላይ ኣብ ክልቲኡ ኣይድግፎን እዮም ማለት እዩ። ስለዚ እምበር እቲ ካርድ yes ክትጥቀመሉ ትኽእል ኢኻ። Hi brother, okay, how are you? Thanks, thanks. Okay, ኣብ ኣሜሪካ ኢንተረስት ተጎዲሉ ኣብ ካናዳ እውን ይጎድሎ። Good question. It's almost the same. ማለት ኣሜሪካን and then ካናዳን እዚአን ኣሜሪካ፣ ካናዳ፣ UK almost the same እዮም ብሓንሳብ ዝኸዳ። ሕጂ እንታይ እዩ ዝመስለኩም? እቲ ቀንዲ ቁጠባ እዩ። ሕጂ በቲ ኢንፍሌሽን በቲ ዝቕባበ ሃይ ኮይና ስለ ዘለና እያ ኢንተረስት ናብ ምቑራፅ ይኸይድ ኣሎ። ሕጂ the way it is እንድሕር ኣብ ኣሜሪካ ይቁረፅ ኣሉ፣ ፌደራል ናይ UK ናይ ዩናይትድ ኪንግዶም ከምኡ ክገብሩ እዮም። ናይ መስሉ ናይ በዓል ካናዳ እውን ከምኡ ገብሮም። ሕጂ ንምንታይ እዮም ይገብሩ ዘለና መሲልኩም? ሕጂ ኦልሬዲ ነዊሕ ስለ ዝመጠጥዎ ዳርጋ ኩሎም ነቲ ቁጠባ ብሓፈሻ ኣዝዮም ስለ ዝሃሰይዎ it's almost the same እዩ። ሕጂ ናይ ኣዋርሕ ናይ ቁሩብ ግዜ ፍልልይ ጥራሕ ክህልዎ ዘሎ እምበር ኦልሬዲ ስለምንታይ UK እንድሕር ምቁራፅ ጀሚሮም ስለምንታይ እዮም ዩናይትድ ኪንግዶም ዝቆርፁ ዘለዉ? ቁጠባ ስለተረጋግዐ፣ ነገራት ስለ ዝረጋግኡ። It's okay፣ ነገራት እንድሕር ኣብ ተረጋጊኡ so does in USA ማለት እዩ፣ ወይ እውን ኣብ USA ወይ ኣብ ካናዳ። So almost እቲ just ቁጠባዊ ብሓበራዊ ክሳብ ዝኸይድ ዳርጋ ይሰማምዑ እዮም እኳ እንተዘይበልናዮም፣ ግን እቲ ይናበብ እዩ እቲ ቁጠባ። ይናበብ ክሳብ ዝኾነ እቲ ቁጠባ ኣሜሪካ ካብ ወርሒ 6 ኢንተረስት ሬት ክቆርፁ ወይ ከዓ ወለድ ክቆርፁ ክጅምሩ እዮም እዩ ዝበሃል ዘሎ። እንተደንጎዩ ወርሒ 7። So ናይ ካናዳ ከዓ ቀፂሉ ክመፅእ ምዃኑ for sure በቃ ፍሉጥ እዩ። ንምንታይ? ካናዳ ንባዕሉ ክሳብ ዝኣክል ዘቂቆሞ እዮም ነቲ ማርኬት ማለት እዩ። ከም ናይ ኣሜሪካ ገይሮም ከማን እቲ ወለድ ሃያ ኣይገበርዎን እምበር ኣዝዩ ተፀቂቆም ፌደራል ኣብ ካናዳ ዘሎ ማለት እዩ። So the same መስርሕ እዩ። Just ኢኮኖሚ ክሳብ ዝኾነ the same እንዳተናበበ እንዳተረዳድአ ዝኸይድ ኩሉ ራእይዎ። እቲ ኮኔክሽን ኣለና፣ ሪል ኤስቴት ኮኔክሽን ኣለና፣ እቲ ትሬዲንግ ኮኔክሽን ኣለና፣ እቲ ናይ ስታክ ኮኔክሽን ኣሎ። ስለምንታይ ድዩ ኩሉ ስታክ በዚ ኣሜሪካ ንኣብነት ዓበይቲ ስለ ዘለዋ እየን። ገለ ነገር እንድሕር ኣብ በዓል ቻይና ገለ ኮይኑ ባንክ ናቶም ገለ እንድሕር ኮይና ኣብዚ የርእየካ። That's what it is። ኩሉ ሻዕ ይራኸብ እዩ እቲ ቁጠባ ማለት እየ። So ክመፅእ ከም ዝኽእል እዩ ግምታት። Can two people from different refugee camps be in one the same case? Yes። ክልተ ይኹኑ ሰለስተ ይኹኑ ጥራይ ኣብ ሓደ ሃገር ዝነብሩ ክኾኑ ኣለዎም። ኩሎም እቶም ረፊጂ ንስኻ ተምፅኦም ኣብ ኢትዮጵያ ክኾኑ ኣለዎም ንኣብነት፣ ወይ ከዓ ኣብ ኡጋንዳ ጥራይ ክኾኑ ኣለዎም። So ኣብኡ ብሓደ ፋሚሊ ከም ሓደ ፋሚሊ ኣብ ሓደ ኬዝ ክትጥርፎም ትኽእል ኢኻ፣ ኣፕላይ ክትገብረሎም ትኽእል ኢኻ። ኣብዚ ምስ መፁ ከዓ ብሓደ ክሳብ 3 ወርሒ ዝኸውን ናብ ሓደ ሃውስሆልድ ከም ዝነብሩ እዚኣ ጥራይ ክፈልጥዋ ክኽእሉ ኣለዎም። So ትማሊ ንኣብነት ኣብ ትማሊ ሚቲን ነይሩ ኣትየ ነይረ። So ኣብ ገዛና እንድሕር ቤተሰብና ኮይኖምስ ኣብ ገዛና ክቕመጡ ይኽእሉ ዶም? Yes ትብሎ ነይራ ሕጂ። Yes፣ ዝተወሰነ ግዜ let's say ሓሙሽተ ሰብ ፕሮሰስ ትገብር እንድሕር ኣሊኻ ንስኻ ሓሙሽቲኦም እንድሕር ናትካ ፋሚሊ ኮይኖም እንድሕር ገዛ እውን ኣሊካ ቦታ ተሊካ መፂኦም ኮፍ ከተብሎም ትኽእል ኢኻ ንግዜኡ። ዳን ሽዑ ገዛ ክደልየሎም ካልእ ካልእ ትከኣል እዩ። ሓደ ሕጂ እንታይ ኢሉ ሓይትዋ ክልተ ገዛ ኣለና ኣነ እቶም ረፊጂ ብቲ ሓደ ገዛ ክቦም ይኽእሉ እያ ክትቦም ትኽእል ኢኻ። As long as ንስኻ ናትካ ሬላቲቭ ክኾኑ ኣለዎም እንተኮይኖም በቶም ፈሊጥካ ፕሮሰስ ትገብሮም ሰባት ጥራይ ክኸውን ዘሎ። እዚ ማችን ዝብል ኣብ ካልእ ግን ፌዝ 1 ግን ኣይሰርሕን እዩ። So ብዛዕባ ፌዝ 1 ኣይኮና ንዛረብ ዘለና ሕጂ ኣሕዋት ኣብዚ መስልሕና ፌዝ 2 ኢና ንዛረብ ዘለና። ስለዚ ንምንታይ እየ ክመፅእ መሲሉካ ዩዘር I don't know ዩዘር ኢሉ ይመፅእ ስማትኩም ኣይረአን ይብገል እዩ። Yes, you can do that። ትገብሮ ትኽእል ኢኻ። ግን ገሊኦም ረፊጂ ኣብ ኢትዮጵያ፣ ገሊኦም ረፊጂ ኣብ ኡጋንዳ፣ ገሊኦም ረፊጂ እንድሕር ኮይኖም ከምዚኣ ክትገብራ ኣይትኽእልና። ኩሎም ካብ ሓደ ካውንቲ ካብ ሓደ ከተማ ክኾኑ ኣለዎም ማለት እዩ። Good question. I really like the idea about Habesha education. I would like to register. Yes. Thank you very much. Very soon. Okay, ሰላም ደስ በለ በጃኻ ባ ክሊር ግበረልና እዛ እቲ ረፊጂ ኢንፎ ግሪን ነይሩ ሳብሚት ገርና ያ ዓንተቦ ገሊፃ። Don't worry ኣሕዋት፣ በቃ ረፊጂኹም as long as you submitted ሳብሚት እንድሕር ገይርኩማ እቲ ብድሓር ኣፕዴት እንዳገበርዎ ዝኸይዱ ዘለዉ ብዙሕ ሽግር የብሉ። በቃ they keep updating እቲ ኣፕሊኬሽን ከምኡ እዩ ዝበልናዮ ኣብ መጀመርያ ንብሎ ነርና ኢና ኣሕዋት። ሎሚ እትዮሞ ዘለዉ ፅባሕ ክቀያየር ይኽእል እዩ። ሎሚ ዝገብርዎ ዘለዉ ፅባሕ ክቀያየር ኩሉ ሻዕ ተማሃሩ እዮም የመሃሩ እዮም ዘለዉ ማለት ንሓደ ነገር ንሓደ ኢንትሮዲስ ዝገበርካዮ ነገር ዓመት 2 ዓመት 3 ዓመት እዚ ካብ ካናዳ ተሰረቀ ስታይል እንድዩ ማለት ብስርቂ ይኮኑ ካብ ካናዳ ዝመፀ ስታይል እዩ። So ናይ ግድን ኢኻ እቲ ኣፕሊኬሽን ምቅያር ክጋጥሞ። ስለዚ ይቀያይሩ ኣለዉ። ኦልሞስት ኣርባዕተ ግዜ ቀይሮም ኣለዉ እብለኩም ኣለኹ ብሰለስተ ወርሒ ማለት እዩ። ኣነ ብደቂቕ ስለ ዝከታተሎ so እንዳቀየሩ ስለ ዝመፁ ንስኻ ሳብሚት እንድሕር ጌርካ don't worry ተጠንቀቕ። ኩሉ ሻዕ ረኣዮ። ንስኻ ድራፍት ዝብል ግሪን ድራፍት ዝብል እንድሕር ብሉ መፅያ ነታ ድራፍት ዝብል እንደገና ኢሜል ተሰዲዶምልካ ኣብ ስፓም ክኸውን ይኽእል እዩ፣ ኣብ ዝኾነ ኢንባክስ ክኸውን ይኽእል እዩ። ኣዕሪ ዝብል እንተመፅያትካ ጥራሕ ኢኻ ተዕሪ። ካልእ ግን እንተሪኢኻዮ ብዙሕ ሽግር የብሉን ማለት እዩ። Very much it's okay. All right, thanks very much for your information. Could teach us about solar energy finance. Wow. Yeah, I would do that. Thank you. I did myself actually recently. I'll do that. ለምለም ክገድፋ እየ ከማን ተኣሽሙ ክገብራ። ሶላር ኤነርጂ ፋይናንስ ማለት እንታይ መሲልኩም? ብጣዕሚ ጽቡቕ እዩ። ሕጂ ንስኻ ኣብ ገዛኻ ኣብቲ ሩፍ ናትካ ሶላር ትገብር ማለት እዩ። ብዛ ዓዲ ኮስት እዩ። ክንደይ ፓነል ኢኻ ትገዝእ? ፓነል 22 ድየን ዘድልያኻ፣ 12 ድየን ዘድልያኻ፣ 25 ፓነል ዘድልያኻ? ሶ ንኣብነት ኣብ ሰዓት እዚ ከባቢ 25 ፓነል እንድሕር ጌርካ ኮስት ኣባውት 40,000 ኮስት ይገብረካ እዩ። 40,000 ኮስት ክገብረካ ከሎ ግን ንምንታይ እዩ? እቲ 11,000 ይኸውን ተመላሲ እዩ ማለት። ሕጂ እቲ ፐርሰንተጅ ርስዕ ኣለኹ፣ 20 ፐርሰንት፣ 30 ፐርሰንት፣ ሕጂ ቁሩብ ርስዕ ኣለኹ። ሞር ሰርች ክገብር እየ ድሓን። ኣብኡ ግን ክረዲት ኣለካ መንግስቲ ተመላሲ ከባቢ 38,000 እንድሕር ኮስት ጌርካካስ ከባቢ 12,000፣ 11,000 ይምለሰካ ኣዘ ታክስ ክረዲት ማለት እዩ። እዚኣ ግን ታክስ ክረዲት ኣሕዋት፣ ታክስ ፔየር ሰብ ክትከውን ኣለካ ማለት እዩ። ስለዚ ንስኻ ከባቢ 25 ፓነል ኣየድልየካን፣ ሜቢ 12 ፓነል ከድልየካ ይኽእል እዩ። ነተን 12 ፓነል ከባቢ 20,000 እንድሕር ኮስት ጌርካለን ካብ እናተን 20 ፐርሰንት እዩ ዋላ ካልእ ፐርሰንት እንድሕር ናባኻ ተመላሲ ገንዘብ ክንካስ they are profitable. So ንሙሉእ ዕድመኻ ብዛዕባ ኤሌክትሪክ ኣይትስከፍን። So ኤሌክትሪክ ሎምስ ሃይ እንዳኸደ ሃይ እንዳኸደ ሃይ እንዳኸደ ኢኻ ዝኸይድ ዘሎ ማለት እዩ። እምበሺ ገሊኡ እንድሕር ብዙሕ ፓነል ኣሊካ፣ ብዙሕ ፓነል እንድሕር ኮይኑ መኪና ቻርጀር እንድሕር ኮይና መኪና ቻርጅ ክትገብር ትኽእላ፣ ስቲል ክትሸጠሎም ትኽእላ፣ ስቲል ትሸጠሎም ኢኻ ማለት እዩ። So thank you ለምለም። I will just bring that lecture በይና ከምፃ ክገድፋ እየ ናትኪ ማለት እዩ። ግን very very important ምምፃእኪ ጎበዝ። መምህር እዚ ትምህርቲ ነዊሑ ኣይፈልጥን እዩ፣ ሙሉእ ሓበሬታ ስለ ትህበና ዘለኻ። ያ thank you, thank you, thank you ኤማ። ያ ግን እንታይ ኢና ክንገብሮ ሕጂ? እወ ነዊሑ ነዊሑ ስለ ዝብሉ እወ of course ይርዳእኒ። እንታይ ኢና መሲልኩም ንሕና ሓደ ሓድሽ እዩ፣ ነዊሕ ክነውሓና ከሎ እውን ብዙሕ ሓበሬታታት ክኾነና ክእል እዩ። ምስኡ እውን ፋሚላር ኣይኮናን፣ እቲ ሕጂ ኢና ንመፅእ ዘለና። ስለዚ ደሓን ብዝተኻእለ መጠን እዚኣ ክወስዳ እየ፣ ብስነ ስርዓት ሒዘያ ኣለኹ። ክሕፅሮ ክፍትን እየ። ምሕፃር ጥራይ ዘይኮነ እውን ንሱ እውን ስለ ዝኾነ ሕጂ ኦርጋናይዝድ ከዓ ክንገብሮ ኢና። ሕጂ ኦርጋናይዝድ ጌርና በብንእሽተይ በብንእሽተይ ጌርና ከነምፅኦ ኢና። So yes ክነውሕ ከሎ ሓደ ሓደ ግዜ ግን ላዕላዕ ኣይትበሉ እሞ ይቕረታ። ኦኬ ሕቶ ኣብዚ ቀፂለ ክሓተካ ደልየ ዘለኹ ሓንቲ ሲንግል ፋሚሊ ኣላትኒ። ኦኬ ለይቲ ክወስኽ ደልየ፣ እንታይ ክወስኽ ደልየ ይኹን እስኪ። ኦኬ ሓንቲ ሲንግል ፋሚሊ ኣላሃትኒ፣ ካልኣይቲ ክውስኽ ደልየ፣ ንኽራይ ዝኸውን ሲንግል ፋሚሊ ዶ ወይስ ኮንዶ ወይስ ዲፕለክስ ይሓይሽ ትብል ሪኮመንዴሽን? Okay, yeah, that's a good question ኤማ። You know what? ፐርሰናል ፋይናንስ ክትወስድዋ ኣይደልን እዚኣ። ፅቡቅ ማለት ፕላን ናትካ እንታይ እዩ? I like duplex። ኣነ personally duplex is the best። ምክንያቱ ነቲ ዲፕለክስ ትገብሮ ፕሮሰስ the same like single family home process ትገብሮ ኢኻ። ሕጂ እንታይ እዩ ዲፕለክስ እንድሕር ለሰይ ኣርባዕተ ዩኒት ፎርፕሌክስ ገዚእካ፣ ፎር ንብለን instead of two፣ ፎር ኮይነን እተን ኣርባዕተ ካ ከክልተ ሩም ዘለወን ሰለስተ ሩም ዘለወን እንድሕር ኮይነን ኣብታ ሓንቲ ንስኻ ትግደድ ኢኻ። Maybe ሰለስተ ሩም ዘለዋ ክትከውን ትኽእል እያ። እተን ካልእ ሰለስተ እንተካሪኻየን እቲ ናብኡ ፕሮሰስ ተካይዶ፣ እቲ ኩሉ ናይቲ ምግዛእ ፕሮሰስ ተካይዶ the same like ከም ሲንግል ፋሚሊ ሆም እያ። So እንታይ ኢኻ ትሕተት ንሳ ቁሩብ ዳውን ፔይመንትኻ ዝያዳ ክትከውን ትኽእል እያ፣ ማለት ገንዘብ ደሓን እንተሊካ። እንደገና ኻ ኣብኣ ከባቢ ሓደ ዓመት ኣብታ ገዛ ኮፍ ክትብል ክትግደድ ኢኻ። ድሕሪኡ ንስኻ ወፂኻ ነታ ሒዝካያ ነበርካ እንተኻሪኻያ ናብ ገዛኻ ድዩ ናብ ካልእ ሲንግል ፋሚሊ ተሊካ ናብኡ እንድሕር ከይድካ at least instead of ኣርባዕተ ሲንግል ፋሚሊ ሆም ዝህልወካስ እተን ኣርባዕተ ዲፕለክስ ኣብ ሓንቲ ይኾናልካ። ንማነጅ ንክትገብረን ድዩ ዝኾነ ነገር እሹ እንተልዩ ድዩ ካልእ ካልእ ተልዩ ሲ it's very easy to manageable ማለት እዩ። ካልኣይ ነገር ከዓ እንደገና ክሳብ 1.4 ይኸውን። ሕጂ ዩዥዋሊ 1.2 ድዩ ገለ እዩ ነይሩ፣ ክሳብ 1.4 ሚሊዮን ኤክስተንድ ገይሮም ኣለዉ ሎን ናይ ዲፕለክስ፣ ሕጂ ናይ ኢንጀነራል ዲፕለክስ ማለት እዩ። ስለዚ ኦፖርቹኒቲ ተረኪቡ ኣሎ። So it's depend on you ማለት ሲ ኣበይ ይሕሸካ እያ እታ ቀንዲ። ሲንግል ፋሚሊ ሆም ክትገብር ትኽእል ኢኻ ውሕድ ዝበለ ኮይኑ እንድሕር ውሕድ ገንዘብ ኮይኑ ማለት። ደሓን ገንዘብ ተሊካ ግን instead of ኣፓርትመንት ዲፕለክስ እንድሕር ጌርካ ተመራፂ። ሕጂ እንድሕር ካብ ኣርባዕተ ዩኒት፣ ሕዘኒ፣ ካብ ኣርባዕተ ዩኒት ንላዕሊ እንድሕር ኮንካ ኮመርሻል ኢኻ ክትፅዋዕ። ኮመርሻል ከዓ ምስኡ ዝኸይድ ናይ ታክሲ ናይ ካልእ ካልእ ስለ ዘሎ ቁሩብ እሱ በይኑ ክላስ ምሂረ ሓደ መዓልቲ ስጋብ ዘምፅኦ። ኮመርሻል ክትገዝእካ ትኽእል ኢኻ ደሓን ዝኾነ ገንዘብ ተልካ። ለሰይ 10 ዩኒት ዘለዎ ኣፓርትመንት ማለት ገንዘብ ተሊካ 20 ፐርሰንት 25 ፐርሰንት ኢኻ ትሕተት ኣብኡ። እታ ዲፕለክስ ንብላ ግን ኣርባዕተ ዩኒት እያ። እተን ኣርባዕተ ዩኒት ከዓ ሓንቲ ዩኒት ሰለስተ ክፍሊ ከለዋ ክእል። ንሳ ግን the same like ናይ ፋሚሊ ከምዛ ናይ ሲንግል ንነብረላ ገዛ ፕሮሰስ ትገዝኣ። ኢንካምካ ሪኳየርመንት ትገብረካ። ብሕልፊ ናይታ ትገዝኣ ዘለኻ ተኻረይቲ እንተልዮማ ከዓ 70% ናቶም ክትጥቀመሉ ትኽእል ኢኻ ኢንካም፣ ነቲ ንዓኻ ኳሊፋይ መግበሪ ማለት እዩ። ሶ ብጣዕሚ እዩ እሱ ጥቕሚ ዘለዎ ማለት እዩ። ብኡ ክትጅምር ብሕልፊ፣ this is, here you go, let me speak. ሲንግል ንዝኾነ ሰብ it's good to start. Instead of ዋላ four, two duplex፣ ክልተ ዲፕሌክስ ገዚእ ይኽእል እዩ። ክልተ ዩኒት ማለት እዩ። ክልተ ዩኒት ክብል ከሎ እቲ ሓንቲ ሰለስተ ክፍሊ ዘለዋ፣ እቲ ሓንቲ ሰለስተ ክፍሊ ዘለዋ፣ ወይ ከዓ እቲ ሓንቲ ክልተ ክፍሊ ዘለዋ፣ እቲ ሓንቲ ክልተ ክፍሊ ዘለዋ። ስለዚ እቲ ሓንቲ ክፍሊ ምስ ሰለስተ ዩኒታ መእተዊኣ በይና ናይ በይና እያ። ኣይነው እቶም ዘይትፈልጥዎ ምናልባት ክትብልኩም፣ መእተዊኣ፣ ሽቓቓ፣ ኩሉ ናይ ባዕላ ያርድ ኣለዋ፣ ንእሽተይ ኩሉ ነገራ በይና እያ እሳ። እታ ሓንቲ ገዛ ከዓ ናብ ሓደ ገፅ ትርኢ ኮይና ብምሉእ ብሎ ሽቓቓ ድዩ ካልኣ ድዩ ክሽነኣ ድዩ በይና እያ። ስለ ሲንግል እንድሕር ኮንካ ንስኻ ብከምዚኣ እንተጀሚርካ it's the best ብሕልፊ። So ኣብኡ ክትነብር ትኽእል ኢኻ። ነቲኣ ካልእ ኣካሪኻዮምሲ ንስኻ በቲ ሓደ ከዓ ተኻሪኻ ማለት እዩ። So it's a good one. It's a good question, ኤማ ሓወይ። So we'll more explanation ናይዚ ክነምፅእ ኢና ድሓር። More ብዛዕባ እዚስ more ክንዛረብ ክንፍትን ኢና። Thank you. Okay, are we able to file the tax return now for 20? Good question, user. I think 3 ዓመት እዩ ዘሎ። Of course, yeah. 2021, 2022, 2023. Yes, you can do. 3 ዓመት ታክስ ፋይል ክትገብሮ ትኽእል ኢኻ ናይ 2021። So 3 ዓመት ንድሕሪ ተመሊስካ ናይ 3 ዓመት ታክስ ሪተርን ፋይል ክትገብር ትኽእል ኢኻ። Make sure ቅድሚ ኣፕሪል 15 ፋይል ክትገብር ክትክእል ኣለካ። So maybe extension ኣይክትሓትትን ትኽእል ኢኻ ናይቲ ናይ 2021። So do 2021 ናትካ ፋይል ኣብዛ ሰሙን እዚኣ ማለት እዩ። Yes, you can do that. ግን not ድሕሪ ኣፕሪል 15 ኣይትግበሮ። ምክንያቱ ድሕሪ ኣፕሪል 15 እታ ናይ 3 ዓመት ስለ ትሕደግ ካብኡ ኤክስቴንሽን ክንገብሮ ትኽእል ኢኻ፣ ክሳብ ኦክቶበር ክሳብ ወርሒ 10 ክትፀንሕ ትኽእል ኢኻ። እዚ ግን at least ናይ 2023 ተኮይኑ፣ 2020 ተኮይኑ ጥራሕ ክኸውን ኣለዎ ማለት እዩ። ግን ናይ 2021 ሕጂ ተወጌርካያ ተመራፂት እያ። Yes, you can do that. Alright፣ ሰላም ደስ በለ፣ ከመይ ኣለኻ? ኣብዚ ናይ ዌልካም ኮርፕ ንሓወይ ኢሜል ገይረ ወርሒ ገይሩ፣ ኦኬ፣ ካብ ዝብል እቶም ዝፈረሙሉ ካልኣይ ግዜ ክፍርሙ፣ ዋላ ብስመ ዝጠለ፣ ኦኬ፣ መልኳ ኣየፈልጥ። ክሳብ ሕጂ ከዓ መልሲ ይሃቡን። ኦኬ፣ እዛ ክሳብ ሕጂ መልሲ ይሃቡን every question እንድያ፣ I don't know፣ ሄለን። እታ ካልኣይ ትማል ዋላ ይከታተላ ነይረ። ካልኣይ ንስኻሲ ኮኦርዲኔተር ተዘይኮንካ ኣብ ዝሓለፈ ካልኣይ ይፍቀድ እዩ። ዋላ ሓበሻ ኤዱኬሽን ኣመሓላሊፍና ኢና። ካልኣይ ይፍቀደኩም እዩ ክትገብሩ ትኽእሉ ኢኹም ገለ ኢልና ኣመሓላሊፍና ነርና ኢና። So እንታይ እዮም ዘሎ ሕጂ ኣብ ሓድሽ ሕጊ ዋላ ትማሊ ይምፅኦ ነይሮም። ሓድሽ ሕጊ በፂኡ ዘሎ ሲ may ኢሎም የቕርብዋ ንሳ። You may not እዮም ዝብልዋ። ሕጂ ዋላ ንሳ ሲ ኣይትገብርን ኢኻ ከማን ኣይብልዋን እዮም። ራእይዋ። You may not do second. So that means ኣይክትገብርን ኢኻ፣ you may not ማለት ሲ ከምዚ ስትሮንግ ቃል ኣይኮን፣ ኣይትገብርን ኢኻ ሕጊ ኣይብልዋን ዘለዎ። ግን ንስኻ ኮኦርዲኔተር ኢኻ፣ እቶም ካልእ ኣርባዕተ ኣብ ቅድሚ ወርሒ 2 ዕለት 21 ሸዓ እዮም ብፈደራል ዋይስ ፓብሊክ ገይሮማ። ቅድሙ ኣፕላይ ዝገበርካ ሽግር የብልካን። ድሕሪኡ ግን እንተዘይገበርኩም ተመራፂ እዩ። እቶም ረፊጂ ምስ ኣተው 90 መዓልቲ ኣብዚኣ ምስ ገበሩ፣ ኣብዚ ዓዲ ኣትዮም ኣብ USA 90 መዓልቲ ምስ ገበሩ ዘንሽዑ ክትደግም ትኽእል ማለት እዩ። ካልእ yes፣ እቲ ጌርና ኣይመፀና ንዝብል ፕሮሰስ በቃ ነዊሕ ፕሮሰስ ዝወስድ ክሳብ ዝኾነ ምፅባይ ጥራሕ። ኦኬ፣ ሕጂ ግን ካልኦት ዘይፈርሙ ዝገብርሉ ሰባት ረኺበ እሞ እዚ ናተይ ካንስል ክገብሮ ይኽእል? No፣ ካንስል ክትገብሮ ኣይትኽእል ኢኻ። If you submit እንድሕር ጌርካ you cannot cancel. Already ሳብሚት እንድሕር ጌርካ ካንስል ክትገብሮ ኣይትኽእልን ሓወይ። So ድዋላስ ክሳብ መልሲ ዝህቡኒ ክፅበ በጃኻ ተገዲስካ። ያ፣ ክትፅበ እዩ ዘለካ። ሳብሚት ተጌርካዮ ክፅበ ኣለካ። ሳብሚት እንተዘይጌርኩሞ እቲ ኣፕሊኬሽንኩም እንተዘይኣትዩ እቲ ናይ ዌልካም ኮርፕ ከም ድላይኩም ክትቅይሩ ትኽእሉ። That's all። ሒዘካ እንተልየ፣ ሄለን፣ ሒዘክ እንተልየ ተመሊስኪ ጸሓፍያ ምናልባት እንድሕር ዘይሓዝኩ ይቕረታ። The house price still is too high. Yeah, still is getting high. ትማሊ ዋላ ሪፖርት ርኢ ነይረ፣ still is too high. Thanks for information. Yes, okay, good. Thank you. Thank you. Hello, my nationality is Ethiopia. I spent 2 years and a half in Sudan without identity cards. After that, the Sudan war, and then I came to Egypt in May 2023, but the ID card gave to me November 15. So can, yeah, እንታይ ክትገብር ትኽእላ? እቲ May 21 2023 ኣብ ግብፂ ኣቲኻ፣ if you just ኣብ ግብፂ ተኣቲኻ፣ do you have anything like asylum seekers ይህብዎ እዮም ኣብ ግብፂ ናይ ኡጋንዳ። So that's the question. ዝኾነ ቅድሚ መስከረም 30 ዝኣተኻ ዶኩመንት as asylum seeker ተሊካ ብኣ ጌርካ ኣፕላይ ክትገብር ትኽእል ኢኻ። እንተዘይብልካ ቅድሚ መስከረም 30 ኣቲኻ ዝኾነ ዶኩመንት እንተዘይብልካ ኣብኡ ኣብቲ ዓዲ ከም ዝኣተኻ ከም ዝሓተትካ እንተዘይብልካ ኢኻ ናብዛ ኤክሰፕሽን ኢሜል ንብላ ዘለና ማለት። ኪንኡ ግን እንድሕር ኣቲኻ yes, you can do that. እንድሕር ብሕልፊ asylum seekers ዝብል ወረቐት ተሊካ። Okay, brothers. Okay, maybe my question is different from your contact, but I feel get the answer of this my question regardless of from 1099. I have a city job full time. Okay, I worked on Uber as well time. Do you think that I can eligible for Form 7202 as you mentioned it? And so you can do this for Uber only. እዚኣ 7202 ንኡበር only ኢኻ። ኣዚ Schedule C file እንድሕር ትገብር ኮንካ ነታ ኡበር፣ እቲ ናትካ ናይ ሲቲ ስራሕ፣ ናይ ሲቲ ፉል ታይም ስራሕ ንሱ it's not፣ ምክንያቱ W-2 ኢኻ። So እንታይ ኢኻ ትገብር ግን ነታ ናይታ ኡበር ግን yes, you can do for the Uber one. That is Schedule C. So ናይታ ኡበር ክትገብራ ትኽእል ኢኻ። But as you mentioned it on your content on YouTube last times, I didn't file yet to make sure whether I can eligible or not before I file for it. Now, this is ናይ 2021 and 2022 ክሳብ ዝኾነ it's back ናይ 2021 ትሰርሕ እንተ ነርካ ጥራሕ ክትኮን ትኽእል። So please make sure ነዚኣ ንዕኡ ነቲ 2021 እንታይ ኢኻ ክትገብሮ ምስ amend ኢኻ ክትገብሮ። Since you gonna amend ስለ ትገብሮ at least do it right now. In 10 days ኣለኩም ኣሕዋት ክሳብ ዕለት 15 ማለት እዩ። So 10 days ኣለኩም። ምስል ናይ 2021 amend ክኸውን ኣለዎ። ሕጂ amend ጌርካ ጌጋ search ጌርኩም ዋላ ኣብ ኢንተርነት ክህባኹም ይኽእላ እየን። ዝቃየር ኣይኮነን። ኣብኡ net profit ተሪኢኹም ጥራሕ እቲ most important. So yes፣ ግን Schedule C filer ኮይኑ 2020፣ 21፣ 22 ከዓ file ዝገበርካ ክትከውን ኣለካ። ናይ 2023 it's not፣ ምስኡ ዘዛምድ ኣይኮነን ማለት ናይ ግዜ ኮቪድ እዩ እዚ 7202። I hope መሊሰልካ ክኸውን ተስፋ ይገብር። ሰላም ብዝበላ ሓወይ ትምህርትኻ ብጣዕሚ thank you, thank you, great, thank you. Okay, I don't know, I didn't get that. Okay. Okay, your video is what keeps me going and that make me so happy that just can't stop watching. Thank you, thank you, thank you, thank you, thank you. Appreciate it. Okay. Yeah. Alright, ሰላም መምህር። ብቐዳምነት በቲ ትገብሮ ዘለኻ ህዝብኻ ነመስግነካ። ሕቶ ኣላትኒ። ቴሌፎን number ብጌጋ ፅሒፈያ ከመይ? Yeah፣ ቴሌፎናት correct ንገብሮ ኢና ኣሕዋት። ቴሌፎናት ከምዚ correct ንገብሮ ንኽእል ኢና። እሱ ብውሽጢ ክትረኽቡና ትኽእሉ ኢኹም። Thank you so much for kind, okay. I guess ናብቲ ተኣሽሙ ሰላም still ኣሎ ዶ እዚ G5? Yes፣ ኣሎ። Yes፣ still ኣሎ። Okay፣ ንፁራት መልእኽትታት፣ ትሕትናኻ፣ ናይ ምሕጋዝ መንፈስካን ዓቕልን ብልቢ የቐንየልና፣ የመስግነካ ደስ ሓወይ። ብዛዕባ እቲ ክላስ ግን ፅቡቕ ሓሳብ እያ። Thank you። መምህር ደሱ፣ ገዛ ን30 ዓመት ክትከፍሎ እንተሂቦምኻ እሞ mortgage እትኸፍሎ ፀኒሕካ ብዝተፈላለየ ምኽንያት ድሕሪ 10 ዓመት ክትሸጦ ትኽእል ዶ? Yes፣ ምስ ሸጥካዮ እቲ ዝተረፈ ዕዳ ክኽፈል፣ እቲ ዝተረፈ መኽሰብ ከ ትወስዶ ማለት እዩ። Yes፣ የናስ። Yeah, very simple. Yeah, thank you. Make sure እዚ ኣሕዋት እንታይ ኢና ንገብር ንለካ ኣብ ሓደ ቁርብ ንእሽተይ ነይራሃኒ correct ዘድልያ ኣብ ሓደ ዝረኣኽዋ። ንስኻ ን10 ዓመት እንድሕር ከፊልካዮ mortgage ካ፣ ን10 ዓመት ትኸፍል እንተ ነርካ mortgage ካ፣ ብዕላዊ ብድሌትካ እንድሕር ንስኻ ትሸጦ ኣሊኻ እቲ ገዛ፣ yes፣ እቲ ናትካ equity፣ እቲ ናይ ትማልን ቅድሚ ትማልን ነበረ ቪድዮታት እዚኣ ክትምልሳ እያ ነስ ሓወይ፣ ንዓ እንተንቢብካያ እቲ ናትካ መኽሰብ ነቲ ዕዳኻ ምስ ከፈልካ፣ let's say 500 ሽጣ ገዛኻ፣ ብ300 ገዚእካያ ንበሎ፣ ሕጂ 500 ሽጣ፣ ሕጂ 200,000 ዘይተኸፍላ ኣይተረፈካ፣ እታ 100,000 ከፊልካ። ስለዚ 500 ሸጥካ 200,000 ኣለውኻ ዕዳ። ነተን 200 ምስ ከፈልካ 300,000 ተርፈካ። እተን 300,000 እንታይ እየን? መኽሰብ እየን። እተን 300,000 ካብአን ናይ broker fee ኣለካ፣ ናይ ቀረፅ ትኸፍሎ ኣለካ ማለት ታክሲ፣ depend እዩ single እንድሕር ኮንካ እሱ እውን ኣሎ ማለት እዩ። Broker fee፣ closing fee፣ ካልእ ኩሉ ከፊልካ ከባቢ 50 70,000 ከፊልካ ከባቢ 230 240 ናብ ጅባኻ። That's your profit ማለት እዩ፣ መኽሰብካ እዩ። ስለዚ እዚ ግን ንስኻ ን10 ዓመት፣ ኣብዚኣ ቁርብ ንእሽተይ ኣላ ኣብ ገለ ዝረኣኽዋ፣ ን10 ዓመት ትኸፍል ነርካ፣ somehow ምኽፋል እንተስኢንካዮ፣ on average 3 ወርሒ እንድሕር mortgage ካ ተዘይከፊልካ እታ ንብረትካ ባንኪ እየን ዝወስዳ ኣሕዋት። ባንኪ file ገይሩ ብቤት ፍርዲ bankruptcy ወሲዱ እታ ገዛ ይሕርጃ። እንተሓረጅዋ ሽዑ ገንዘብ ክመፃካ ድዩ ንዝብል ሕቶ፣ ንስኻ already ባንኪ ንዓኻ እውን እንድሕር ዕዳ 200 ኣለዋ ኮይኑ እታ ገዛ ኣብ auction እየን ዘእትዋ፣ ኣብ ዕዳጋ ናይቲ ጨረታ እየን ዘእትዋ ነታ ገዛ። ስለዚ ኣብ ጨረታ፣ ኣብ auction ስለ ትኣቱ እታ ገዛ they don't care። እታ ገዛ ዋላ 1 ሚልዮን ክሽየጥ ትኽእል እያ ኣብ ሰዓት እዚ። ብኖርማል ባዕልኻ እንተሸጥካ ተረጋጊእካ። ኪንኡ ግን ንስኻ ክትከፍሎ ተዘይክእልካ ኣብ መወዳእታ ኣርኪቡካ ንነዊሕ ግዜታት 3 ወርሒ 4 ወርሒ ወረቓቕቲ ሰዲዶም ደብዳበ ሰዲዶም ከተድሕና እንተዘይክእልካ እታ ገዛ ናብ ፋይል ገይሮማ ናብ ቤት ፍርዲ እንድሕር ከይዳ ብስነ ስርዓት ኣለዎ 6 ወርሒ ዝወድእ መስርሒ ማለት እዩ። ኣብዚ እውን ከተድሕና እንተዘይክእልካ ክረዲተርስ ክገዝዋ ክእሉ እዮም። ደን ሽዑ እንታይ ኢኻ ትኾን ኣብዛ ሰዓት እዚኣ? ተነፊዕካ መጀመርያኻ ኣድሕና፣ እንተዘይድሒንካ ክሸጣ ተዘይክእልካ ግን እንድሕር ከይዳ 200 ዕዳ እንተልዮም ወላ 200 ሓደ ኢንቨስተር ተገዚእሎም 200 ካሽ ተህልዎም ናትካ ዋላ 1 ሚእለን ቫልዩ ትኹን ናይታ ገዛ they don't care፣ እስኻ ዚሮ ኢኻ ትወፅእ። እዚ ኩሉ 10 ዓመት ድዩ ዋላ 20 ዓመት ትኸፍሎ ዝፀናሕካሲ ምናምን እዩ። ሶ የፍርሃኩም ኣይኮንኩን ዘለኹ ኣነ። ቁሩብ ብከምዚኣ ንእሽተይ ዝረኣኹዋ ኣብ ሓደ ቦታ ነይራ ክትቅለስ ዝግብኣ ባንክራፕሲ ዝበሃል እዩ። ሶ እዚ ከጋጥመካ ከሎ ንስኻ ኦፍኮርስ ምኽፋል እንድሕር ምኽፋል የጋጥመካ ኮይኑ ብዕላዊ መጀመርያ ቀዲምካ ብስነ ስርዓት ነገራትካ ከፍእ እንድሕር ኮይኑ ናብ ዕዳጋ ኣውርዶ ነገራትካ ወይ ሽጦ ወይ ገለ ግበር ነቲ ዕድላት ዘለካ ማለት ብሕልፊ ሪል ኢስቴት ክሽየጥ ይኽእል ኢሎም ኣብ ወርሒስ ክሽየጥ ይኽእል እዩ ገዛ ኹን ካልእ ካልእ ይኹን። ስለዚ እንድሕር ነገራትካ ከፍእ ኮይኑ ኪንኡ ግን እንድሕር ክሳብ መወዳእታ ፀኒሕካ ከተድሕና ዘይትኽእለሉ ግዜ እንድሕር በፂሕካ ከዓ የለን ማለት እዩ። ኣሎ ሃርድ ለንደርስ ኣለዎ መወዳእታ እውን ካብኦም ሎን ጌርካ ነቲኦም ከተድሕን ኮታስ ብዙሕ ኮምፕሊኬትድ ኣለዎ እዚ ስራሕ እዚ። ላድ ኮምፕሊኬሽን ላድ ሬጉሌሽን ዝኣትዎ ብዙሓት ሎየራት ዝኣትዎ ብዙሕ መስርሕ እዩ። ግን ሓንቲ ክትዕዘብዋ ዘለሃኩም ግን ምናልባት ብይኹን ኢልኩም ከይድኩም እንድሕር ከይድኩም 3 ወርሒ 4 ወርሒ እንተዘይከፊልኩም ገዛ ክትሕረጅ ትኽእል እያ እታ ገዛ። እታ ገዛ ተሓሪጃ ማለት ዝኸፈልክዎ ኣለኒ እንዲ ገዛይሲ 1 ሚልዮን ምስ ተሸጠት ነይራ እያ ክትብሉ ኣይትኽእሉን ኢኹም። You are out totally complete። እታ ዲድ ትበሃል እታ ትህቦም ንዓ ኣሳይን ትገብራ ንሶም ኮላትሮ ናይታ ገዛ እዮም ማለት እዩ። ሶ ንሶም ከዓ ተን ዕደኦም ዘለዋ 200,000 ንዐን ጥራሕ ሒዞም ዝኸዱ ካልእ they don't care። ምናልባት ዕድል ጌርካ 400 ተሸይጣ እያስ ክትረክብ ትኽእል እተን 200። ኪንኡ ግን ኦክሽን ይርእይዋ 200 እያ ክሽየጥ ትኽእል ኣብ ጨረታ። ካብኡ ንላዕሊ እውን ብዙሕ ኣይትኸድን እያ ምክንያቱ ዝከራኸራ የብሉን ካልእ እያ። እንድሕር ንስኻሲ 300 ተሸይጦማ እቲ 100 ንዓኻ እንኮ ዋይ ዱ ንዓኻ ዝሰርሑልካ? ዩዥዋሊ ዳርጋ bankruptcy is bankruptcy, you go zero ማለት እዩ zero out። Very boring intro. Okay, sorry. እንታይ ኩን ገይረ ኢኻ መእተው ቦሪንግ ኢልኒ ሓደስ። ይቕረታ ይቕረታ ይቕረታ። ዝተሓደሰ ናይ በይኑ ኢትዮጵያ። ኦኬ ኦኬ ሰላም ግዜ ሕፅሮ ብዝብሉ ያ ኣይኖ ብዙሓት ተቢሎም ይቐኒላ መረስ ፍለ thank you። ኣምላኽ ምሳኻ ይኹን። Thank you ምስ ኩልና ምስግና። ሰላም ሰላም። ኦኬ ያ ንቐዳማይ ኢልና ኢና መስለኒ ናይ thanks brother። ኦኬ ቦረር ዝመፀና ኣለና። ኦኬ ያ ኣለና ኣብ ሸልተር ንነብር። ኦ በቃ ናይ ብቐዳማይ ሕቶ በፂሐ ኣለኹ ኣነ ማለት እዩ። ግርም ኦኬ ንሕቶ ወዲአና ኣለኹ። እንዳረሳዕኳ እታ ቪድዮ ክሰርሓ የድልሊ እየ ነዞም ቦርደር ዝመፃኹም ዝብል ተመት በዚሕና ኣሎ። So I got you, I got you, my brother. All right, thank you. Let's back to what we have now. All right, sorry guys, ነዊሕ ነዊሕ ዶ ሒዘኩም? በቃ ናብ ላዕሊ ንመፅእ። All right, David. ከመይ ቀኒኻ? ኦኬ ዓቢ ሰብ። ኦኬ thank you ዴቪድ። ዓቢ ሰብ ንስኻ ትዓቢ ክብርኻ። ኦኬ ኣቐዲምና ነመስግነካ። ብውሽጢ መስመር መልእኽቲ ሰዲደልካ ነይረ። ኢንተርቪው ጀሚሩ ድዩ? ብተወሳኺ ኦኬ ኢንተርቪው ኣብ መቐዳማይ ኣብዚኣ ኣብ ግብፂ ጀሚሮም ኢሎም መልእኽቲ ሰዲዶምልና ነይሮም። ሶ ኣብ ግብፂ ከም ዝጀመሩ መልእኽቲ ድሕሪኡ ፎሎው ዝገበረኒ የብለ። ኩሉ ሻዕ ካብ ደገ እዩ ዝምፅእ። ኣሕዋት ኢንተርቪው ዝጀመሩ እንተልዮም ብውሽጢ ተሰዲድኩምልና ፅቡቕ ነይሩ። ብውሽጢ ተሰዲድኩምልና እቶም ሓበሬታ ክንረክብ ንኽእል ኢና። ሶ ብቐዳማይ ኣብ ግብፂ ጀሚሮም ኢሎምና ስደዱልና ኢልናኩም ኣይሰደድኩምልና። እንተተኻኢሉ ሕጂ እውን ስደዱልና እሞ እቲ ሓበሬታ ናብ ህዝብና ክንህብ ንሕና። እቲ ኢንተርቪው ከመይ ነይሩ፣ እንታይ ይመስል፣ እንታይ ዓይነት ምድላዋት ክንገብር ኣለና፣ ኮታስ ክንለማመዶ። እዚ ኩሉ ሻዕ ኣሕዋት ወሰደ ወሰደ እዩ። ኣሜሪካ ንኩልና ዝኣኽለን ዓብዪ ዓዲ እዩ። ሶ ኣነ ኢንተርቪው ገይረ ማለት ኣነ በይነይ ክመፅእ ማለት ኣይኮነ። No, this is a big, America is too big ማለት እዩ። So let's share። ኣነ ሓበሬታኹም ኣይመሓላልፎን እየ፣ ስምኩም ኣይነግርን እየ፣ ካልእ ካልእ ኣይነግርን እየ። እቶም ኢንተርቪው ዝገበርኩም እንተሊኹም ብውሽጢ ርኸቡኒ ፕሊዝ። ደን ሽዑ እቲ ክሓተኩም እየ ኣነ። ደን እንታይ ሓይቶምኹም እቲ ሓበሬታ ንህዝቢ ነዚ ዝፅበ ዘሎ ህዝቢ ከመሓላልፈሉ ማለት እዩ። Please and thank you. All right. All right. ብተወሳኺ five steps ድየን ኣብ ዳሽቦርድ ዘለዋ ቅድሚ under review ምብፃሕካ application collected ትብል ዝተወሰኸት ኣላ ድያ? Yes, application collect ትብል ተወሰኸት ኣላ። ሓሙሽተ ሰብ። Yes, I think so. Let me see, where is my phone at? ፅንሓኒ ከንብባ ኣብዚኣስ ኣለሃኒ። ሓሙሽተ ድን ገለ ስቴፕስ እየን ኮይነን ዘለዋ እተን። ያ ሓቅኻ ኢኻ። Let me do this. Where is it? Good. All right, ተስፍየ ሰይድለይ ነይሩ እዚኣ። ያ፣ የስ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ፋይቭ ስቴፕስ ገይሮምና ኣለዉ ሕጂ። ትኽክል። ሶ እታ ቀዳመይቲ ቲንክ ሶ ድራፍት እያ። እታ ካልኣይቲ ኸ ኣፕሊኬሽን ኮሌክትድ እያ ትብል መስለኒ። የስ። And then እታ ሳልሰይቲ ኣፕሊኬሽን ሳብሚትድ፣ እታ ራብዐይቲ ኣንደር ሪቪው፣ እታ ሓምሸይቲ ሰርቲፋይ። ሰለስተ እየን ነይረን፣ ሕጂ ክልተ ተወሲኸን ኣለዋ። ቀዳመይቲ ድራፍት፣ ሕጂ እታ ብሉ ዘላ ድራፍት እንድሕር ኮይና ኣሕዋት፣ ምክንያቱ ሓበሬታ ስለ ዘለዋ እንድያ እዚኣ። እስኪ እዚኣ ከምዚኣ ገይረ ከብላ ክፍትን እየ። Okay, let me do this. እስኪ ንገብራ ክፍትን እየ። ያ፣ ስቶፕ። ሸር ክገብረልኩም ኣብዚኣ ኣላትኒ። ኦኬ። Oh, come on, we don't need that. ንህለኩም ትሪኦ ኣለኹም ሓሙሽተ እየን። So I know ደቂቕ ኣሎ፣ ሶሪ። እዚኣ ማውዝ ዘለዋ፣ ማውዝ I don't know ትሪእዋ ዶ ትኾን። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ሶሪ፣ ደቂቕ ክኸውን ይኽእል እዩ ኣሕዋት። እዚአን ሓሙሽተ እየን ኣለዋ። ሕጂ ንኣብነት እዚኣ ተቐዳመይቲ ዘላ ድራፍት እያ። እንድሕር እዛ ከለር እዚኣ ትሪእዋ ኣለኹም ናይ ሰብ ሕጂ ንኣብነት ኣብዚኣ ኣላ። እታ ናቱ ኣፕሊኬሽን ሲ ኣፕሊኬሽን ሳብሚት ትብል ዘላ። እዛ ብሉ እዚኣ ከለር እንድሕር ኣብዛ ቀዳመይቲ እዚኣ መፂኣ፣ እዚኣ እታ ድራፍት እያ። ሶ እታ ድራፍት እንድሕር ኣልያ ንስኻ ኣፕሊኬሽንካ ሳብሚት ጌርካዮ እንድሕር ተመሊሱ ኣሎ ኮይኑ ድራፍት ኣለካ፣ ተሓቲትካ ኣለኻ። ወይ ከዓ ሳብሚት ተዘይገበርካዮ ገና ሕጂ ጅምር ተሊኻ ኸ ኣብዚኣ ተድርየካ እዛ ብሉ እዚኣ ዘላ። ሶ ኣፕሊኬሽን ድራፍት እያ እዚኣ፣ ቲክ ኮይና ኣላ፣ ሓሊፉ ኣሎ ማለት እዩ። እንደገና ሲግኒቸር ኮሌክሽን ትብል ኣሎ ኣብዚ። ኣፕሊኬሽን ሳብሚትድ ኣብዚኣ ኣላ ናቱ። Then ኣንደር ሪቪው ክመፅእ እዩ። ድሕሪኡ ናበይ ክመፅእ እዩ? ሰርቲፋይ መወዳእታ ናልኩም እዚኣ ከዓ ሰርቲፋይ ማለት እዩ። ሶ እዚአን እንተን ስቴፕስ ኣብዘይ ስቴፕ ኣለኹም፣ ብጣዕሚ ኣገደስቲ እየን እዚአን ክትርእይወን። ሶ ኣብ ኩሉ ኣብቲ ናይ ኮሚትመንት ፎርም ተቐይሩ ኣሎ፣ ዴቪድ ሓወይ፣ ብዙሕ ተቐይሩ ኣሎ። ኣብ ስታት ኩሉ ሻዕ ኣፕዴት ምግባር ፅቡቕ እዩ። Okay, let me just stop. ሰላም ደሱ ኣብ ኣዲስ ኣበባ ቅድሚ ሰለስተ። ኦኬ። ኣይ፣ ዴቪድ፣ ኩለን ሰንደን ሕቶኻ መሊሰልካ ይመስል ክትብል ተወሳኺት ኣላ ድያ? የቐኒለይ። ያ፣ I think so ዴቪድ መሊሰልካ ኣለኹ። ኦራይት፣ ተሜ፣ ተመስገን፣ ተመስገን። ኦኬ፣ ሰላም ደሱ ኣብ ኣዲስ ኣበባ ቅድሚ 3 4 ዓመት ጀሚሩ UNHCR ተዓፅዩ ኣሎ። ኣብ መንግስቲ ዝተመዝገብናዮ ረጅስተር በዚ ያ፣ ክኸውን ይኽእል እዩ። እንታይ እዩ ዝብል መሲልኩም ኣሕዋት? Let me back this. እዚኣ ሕቶ እዚኣ፣ let's get it answer in here. ኣብቲ ናይ ወልካም ኮር ኩሉ ሻዕ እንታይ እዩ፣ ብጣዕሚ ይገልፆ እዩ ነዚ ሕቶ እዚ ፅቡቅ ጌርካ ይግለፅ እዩ። ወልካም ኮር። Am I share ኣለኹ ምሽ ሓቀይ? Yes, okay. ንህልኩም ኣብዚኣ ኣሕዋት ረኣይዋ። They already register ቅድሚ መስከረም 30 ክኾኑ ኣለዎም እቶም ሰባት ይብል ኣሎ። እዚኣ ሕዛ as a refugee or asylum seeker ንህለካ ትሪእል or asylum seeker by United Nations Refugee Agency or by the government። ሕቶ ኸረኣያ በቲ መንግስቲ ንህልካ እዚኣ by the government። ቡም። That's it። ሕጂ ስለዚ ንስኻ ብUNHCR ተተመዝጊብካ ፅቡቅ፣ ብUNHCR ተዘይመዝጊብካ በቲ መንግስቲ ከም ኣሳይለም ሲከር ተተመዝጊብካ ይምልከተካ እዩ እዚ ጉዳይ ማለት እዩ። Alright, let's stop this. ከይትጀምር ሕቶታት። ያ ተስፊቶም፣ ያ፣ ኦኬ። እዛ ናይ ወልካም ኮርስ ብጣዕሚ እያ እታ ሕቶ ትመፅእ። I don't know እቲ ሰብ ሕጂ ድዩ ዝሪኣ ዘሎ ዋላ እንታይ እዩ? ኣብዚኣስ ሓቅኹም ኮምፕሌን ክትገብሩ መዓት ቪድዮታት ኢና እውን ጌርና ኣብኡ። እንታይ ክምላእ ኣለዎ? እቲ ናይ ID ፎቶ ዝኾነ ወይስ ክሳብ ኢንተርቪው ተፀውዑ ዝኾነ? Okay, ሃና, can you write it specifically? I don't know. እንታይ ክንመልእ ኣለዎ ብጀካ እቲ ናይ ID ፎቶ ዝኾነ? ID ለኪ ማለት ናትኪ ሬፊጂ ረጅስተር ምዃንኪ ማለት ዘርኢ ስእሊ ኣለኪ፣ ኮሚትመንት ፎርም ኣለኪ፣ እቲ ሳብሚት ትገብሮ፣ እቲ ትሬን ዝገበርክዮ ፎርም ኣሎ፣ ናይ ባዕልኺ ትሬን ማለት እዩ። ብዙሕ ነገር ኣሎ ዝምላእ ናብኡ ዝኣቱ ማለት እዩ። ኣብቲ ኮሽን ትረኽቦ ኢኹም ኣሕዋት፣ እዚ very easy። እቲ ኣብ ኣፍሪቃ ኮይኑ ስፖንሰር ዝኸውን ዘለዉ ሰብ እንታይ ክማልእ ኣለዎ? ኦኬ፣ ኣብ ኣፍሪቃ እንድሕር ኮንካ ንስኻ ስፖንሰር ዘለኻ ሰብ እንድሕር ኮንካ፣ alright ሃና, let me back to you. ናብ ሕቶኺ በዚኣ ክምልሳ እየ፣ በዛ ናይ ረፊጂ ጉዳይ። Okay, who is not eligible? Okay, can I sponsor? All right, let me, what is the question at? Should be eligible. All right, ንህለክም ኣብዚ ራእይትና። They must be live outside of፣ ካብ ገዝኦም ዝወፁ ክኾኑ ኣለዎም። And then they don't live in the United States ክኾኑ ኣለዎም። በዚ ኩሉ ንብሎ ዘለና ዘማልኡ ክኾኑ ኣለዎም። ካልእ who is not eligible? Let me see. Somehow program, who is refugee? Okay. ኣይርእየን ኣለኹ እምበር ናትካ ባዮሎጂካል ናትካ ማለት ሙሉእ ስምካ፣ ናይቲ ወረቀት application requirement maybe እዚኣ ዶ ትኸውን? Information do I need to provide from application? All right. Okay, I think so. This is all right. We'll ask እቲ ባዮሎጂካል ፎርም ናትካ such as legal name፣ ስምካ፣ date of birth ናትካ፣ ፕሌስ ኣበይ ተወሊድካ፣ ካባኻ ካብቲ ሬፊጂ ዘድሊ ማለት እዩ። ዋይ ስለምንታይ? እዘን ክልተ ሕቶ፣ ዋይ ስለምንታይ ዓድኻ ገዲፍካ እንተተመለስካ ኸ? እዚአን እንተን ቀንዲ ከባቢ 1000 ወርድ ክፀሓፋ ዘለወን ማለት እዩ። ንዓኽ ዘድልያን እዚአን ከድልያ ይኽእል። ስለምንታይ ካብ ዓዲ ክወፂኺ? እንታይ ውፂእኪ? ፖለቲካሊ ድዩ፣ ሪሊጅን ድዩ? ብዙሕ ነገር ኣለዉ ዝጠቕሶ ማለት እዩ። ካብቲ ኣርባዕተ ነገራት እንታይ ውፂእኪ? እዚኣ ክትፅሕፍያ ኣለኪ ብስነ ስርዓት ማለት እዩ። እንተተመለስኪ እንታይ ትኾኒ ከዓ ክትፅሕፍያ ኣለኪ። ካልእ ሙሉእ ሓበሬታ ናትኪ። Then ካልእ ናይ ረፊጂ ተመዝገብኩሉ ካርድ ክህሉ ኣለዎ ማለት ዶኩመንቴሽን ንህለኪ such as copy of your proof of refugee registration ዝገበርኩሉ ማለት እዩ። ካልእ photo of each individual ማለት ፓስፖርት ፎቶ፣ ሶሪ፣ ፓስፖርት ፎቶ ሳይዝ ከዓ ከድልየኪ ማለት እዩ። So this is the four things የድልዩኩም ካባኻ። So mostly እዚኣ ዶኩመንት ክህልወኩም ኣላ፣ ፓስፖርት ፎቶ ክትህሉ ኣለዋ። And then ሽዑ እዚኣ ኸ እንታይ ኮንካ ዓድኻ ገዲፍካ እንተተመለስካ ኸ? ሽዑ ባዮሎጂካል ኢንፎርሜሽን ናትካ ኸ፣ መን ኢኻ፣ ኣበይ ኢኻ ተወለድካሉ፣ ትነብረሉ ዘለኻ፣ ኩሉ እዚ ኢንፎርሜሽን ከድልየካ እዩ ማለት እዩ። Good. All right, let's get it done, my friend. All right. ሰላም፣ ኩሉ ነገር ካብ ብጣዕሚ ኢና ነመስግነካ። Thank you, thank you, thank you, thank you. Okay, thank you, thank you, thank you. All right, ዳኒ። Hi, ሰላም መምህር ደሱ። ኢንተርቪው ጀሚሩ ዶ ናይ ዌልካም ኮርፕስ? ይቐንል። እያ፣ እዚኣ ዓንተበይ ኢለያ ነይረ፣ ዳንኤል፣ ዳኒ። እንተ ተፀዊዕኩም ሰባት ኣብ ግብፂ ተፀውዑ ሰባት ከም ዘለዉ ኢና በፂሕና ዘለና ኣብዚኣ ኦንላይን ኢሎምና። ግን ፕሊስ ትፈልጥዎም ሰባት ወይ እውን ነዚኣ ቪድዮ ሰሚዕኩማ ትፈልጥዎም ሰባት ተልዮም ብውሽጢ ርኸቡና ፕሊስ። ሰላም መምህር፣ ሰላም ንዓኻ ይኹን። ንዓኻ ኹን ፀናሕኩን። ኦኬ፣ ተሓዚዘ ይኸውን። ግን ብዛዕባ ዌልካም ኮርፕ ገለ ሓድሽ ምዕባለታት እንታይ ሃሉ? ከም በቃ ወላ ሓንቲ ሓድሽ ምዕባለታት የለን። ኣብ መስርሕ ኣሎ፣ እቲ ፕሮሰስ ተጀሚሩ ኣሎ። ገለ ኢንተርቪዋት ከም ዘሎ ነጊሮምና ኣለዉ፣ ግን ኣይበፃሕናየን። ክንበፅሖ ንኸውን ተስፋ ንገብር ማለት እዩ። Alright. Stock market down today. What happened? I know there is an issue. Stock market, it's a little ሓደ ማርኬት ምዃኑ ማለት እዩ። እንደገና ፅባሕ ናይ ጆብ ሪፖርት ስለ ዘለና፣ so ናይ ፅባሕ ዳታ ናይ ጆብ ሪፖርት ኣገዳሲ እዩ። እቲ ምስሎ ግን ካልእ ቀንዲ ስታክ ማርኬት ንምንታይ ዳውን ኮይኑ ዘሎ ብሰሙን እዚ እንተልካኒ፣ እቲ PCE፣ እቲ ኢንፍሌሽን ዳታ፣ ትፅቢት ናይ PCE ቁርብ ሃይ ኮይኑ ኣሎ። እቲ ፌደራልስ ዝፅበይዎ ሪፖርት PCE ዳውን ክኸውን፣ even though ዋላ 2.9 ነይሩ ዝሓለፈ ወርሒ፣ ሕጂ ናብ 2.8 ኣይውረድ እምበር ቁሩብ not happy። ሕጂ ንሱ እዩ ቁሩብ እቲ ስታክ ማርኬት ሓደ ካብኡ ፅልዋ ገይሩ ኣሎ። ካልእ ጆብ ሪፖርት ኣለና። So እቲ ናይ ኢንተረስት እዩ፣ ካልእ ኣይኮነን። ናይ ፌደራል ሲ እቲ የንውሑና ዶ ይቆርፁና ዶ ይጅምርዎ ዶ፣ በቃ ምስዚ ዝተኣሰር እዩ ማለት እዩ። So ፅባሕ ከምፃ ድሓን እዚ ኣሳሲርና ፅባሕ ሪፖርት ስለ ዘለና ናይ ጆብ ዳታ። So I'll just bring it tomorrow፣ ብዛዕባ እዚ ኒውስ and then ሓበሬታታት ማለት እዩ። So እንታይ እዩ ኣለና ናይ ፅባሕ ሪፖርት ክንርኢ ኢና። እቲ ስታክ ማርኬትና እንታይ ክመስል ሎሚ ዝረኣኻዮ፣ just ሓደ ሓደ ነገር እዩ፣ ብዙሕ ኣይኮነን። Let's see what happened news፣ probably ዘይረኣኽዎ ከይህሉ ኣነ። Down to close points lower, it's for straight losing. Okay, why is this? Okay, okay. Litecoin picks. Okay, yes, of course. This is, yeah, nothing a big deal. Nothing. Just up and down. That's all. Let's see tomorrow with the big report. ንባዕሉ 10-year treasury bonds is really high. Yeah. I was trying to see news ኣይረኣኹን እሞ ምናልባት ገለ ዶ ዘይረኣኹ ከይህሉ ኢለ እምበር yeah, higher yield CDs are coming due. ኧረ ቤቲ። እሺ። No, nothing. It just job report ጽባሕ ክህልወና። It just very much ናይ PCE እዩ፣ ናይ interest rate ፌደራልስ ይድንጉዩ ምህላዎም ቁሩብ ኣሰካፊ ኮይኑ ኣሎ። ንሱ ቁሩብ ሽግር ኣለና። So let's see what happened. ደሓን ጽባሕ ከምጻ by the way. Thank you. Okay, we need more about the stock market. Okay, yeah, Elisha, I will. Stock is, by the way, this is my field. ማለት I do have like ብዛዕባ ፋይናንስ ስታክ ኢና ተማሂርና። So I will bring it. ግን ሕጂ actually ብርሂን፣ መምህር ብርሃነ ኩልኩም ትፈልጥኹም፣ ናይ ስታክ ማርኬት ዋላ ኣብ ክላስ እውን የዳልዎ ኣሎ። I'm so happy with that. So ኣብዚ ግን ከነምፅኦ ኢና፣ ብከመይ ጌርኩም ኢንቨስት ትገብሩ እንታይ ኣሎ ሓደ ሓደ ነገራት እውን ከነምፅኦ ኢና። ስለዚ ንሕና ፎካስና ሞስት ኣብቲ ናይ ሪል ስቴት ፎካስ ክንገብር ኢና። ማለት ስታክ ማርኬት ብዙሓት ኣለዉ ዝምህርዎ ማለት እየ። ኣብ ናይ ሪል ስቴት ሞር ፎካስ ክንገብር ኢና። ብኩሉ እዚ ናይ ኢንሹራንስ ዝተኣሰር ምስኡ ፎካስ ክንገብር ኢና። ናይ ቢዝነስ ከዓ ፎካስ ክንገብር ኢና። ከመይ ጌርኩም ቢዝነስ ትገዝኡ ፎካስ ክንገብር ኢና። እሱን ስራሕናን ዘለናዮን ፊልድናን ትምህርትናን እዩ። እቲ ናይ ሪል ስቴት፣ እቲ ናይ ሶሪ፣ እቲ ናይ ስታክ እውን እቲ ናይ ሪፖርት ፅቡቅ ጌርና ክንገብሮ ኢና። እቲ ያ ኣብቲ ሞር ግን ማለት ፅቡቅ ዝምህርዎ ሰባት ኣለዉ እንዶ፣ ኣብኡ ተተምሃርኩም ፀገም ኣለን። እቲ ኣካውንት ክንከፍተልኩም ንኽእል ኢና። ኣብዚ እንታይ ዓይነት ኣካውንት ትመርፁ ትኽእሉ፣ ፌዳሊቲ ዶ፣ M1 ፋይናንስ ዶ፣ ሮቢንሁድ ዶ፣ ዋላ ዌብል፣ እዚታት ክንመፀ ንኽእል ኢና። So yes ክንመፀ ኢና፣ ግን ሞስትሊ ፎካስ ገይሮም ዝምህርሉ ሰባት ስለ ዘለዉ በዓል ብርሂን ብጣዕሚ ንፉዓት ሰባት እዮም። ኣብኡ ከይድኩም ተተማሂርኩሞ the same እዩ፣ ዋላ ኣብዚ ተበልኩሞ ማለት እዩ። So ግን let's focus on it, but yes, we will bring it stock ኮላይ። ግን እንታይ ኢና ክንገብር ሕጂ መሲልኩም? ንኣብነት ብዛዕባ ሪል ስቴት እንድሕርታ ምስ ኣምፃናያ ሬዲ ምስ ኮነት ምስ ተምሃረት ኣብቲ ኩሉ ንሕና ንብሎ any question ተልይኩም you are welcome, you are welcome. ተሕቶ ማለት ሲ let's say እንድሕር ንሰለስተ ንኣርባዕተ ወርሒ ጌርናያ እታ ኮርስ፣ ናይ ኣርባዕተ ወርሒ እንድሕር ኮይና እታ ኮርስ፣ ኣብዚ ውሽጢ ኣርባዕተ ወርሒ any days ኣብ ዝኾነ መዓልቲ ክድውልሉ ትኽእሉ ኢኹም ሓበሻ ኤዱኬሽን any times። ዝኾነ ሓገዝ ተደሊኹም፣ ዝኾነ ኣፕሊኬሽን ተደሊኹም ብዛዕባ እዚ ናይ ኢሚግሬሽን ገለመለ just ሓገዝ ማለት እዩ። ንሕና ንመልኦ ፎሩም ገለገለ እንድሕር ኣልዩ ቁሩብ እሱ ቀስ ኢልካ ዝመፅእ እዩ። ግን just we'll go everything to ንሕና ንገብሮ ንምህሮን ሲ ኣብ ኩሉስ ክንከይድ ኢና። ግን ተቐዳመይቲ ትዳሎ ሌክቸር ናው ሪል ስቴት። Julie, okay, thanks for everything. Thanks ደስ ሓውና። Okay, ክሓተካ ደልየ ዘለኹ ብዛዕባ ናይ ዌልካም ኮርፕስ ድራፍት ኢሎምኒ ኣለዉ። ስለዚ ዋን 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 ክረኽቦም ዶ ይሓይሽ ዋላስ ነታ ዝጎደለት ምምላእ? Thank you ጁሊ። እንታይ ግበር መሲልኪ? እታ መጀመርያ መዓልቲ ኣለዋ፣ ዕድል ዘለዋ መዓልቲ ካብ ሓሙሽተ መዓልቲ፣ ሽዱሽተ መዓልቲ፣ ሸውዓተ መዓልቲ ግዜ ትውሰድ ወይ ግዜ ትውሰድ። ኦኬ፣ ከምኡ እንድሕር ኮይኑ ግን እታ ዘላ እንድሕር ባዕልኻ እታ ብኮ ክትመልኣ ትኽእል እንድሕር ኮንካ፣ ባዕልኻ እታ ክትመልኣ ትኽእል እንድሕር ኮንካ እታ ሕቶ just do it፣ ግዜ ትውሰድ እዩ። ምኽንያቱ ንዕኦም እንድሕር ቆፂርካዮም፣ ንኣብነት ሎሚ ቆፂርካዮም might take ሰለስተ መዓልቲ ኣርባዕተ መዓልቲ፣ ነቲ ዕድልካ ተዋሂብካ ዘሎ ሰለስተ መዓልቲ ድዩ ኣርባዕተ፣ ሓሙሽተ መዓልቲ ሽዱሽተ መዓልቲ ክትኣክል ትኽእል እያ። So do it by your own ማለት እዩ። መስሊ እዚ ኮይንና እዚኣ ተሪፋትካ ኢሎም ይምሰዱልካ። ስለዚ እታ ተሪፋትካ ዘላ ክትምልኣ እንድሕር ትኽእል ኮንካ ብኣኻ ሽግር ዘይብልካ ኮይኑ፣ ወይ እውን እቲ ዝመልኣልካ ኣካል እውን እንድሕር ብቐረባ ኣሎ ኮይኑ ክሕግዘካ ዝኽእል እንድሕር ኮይኑ ፅቡቅ። ልዕሊ ዓቕምኻ እንድሕር ኮይና ንዕኦም ምርካብ ተገዳሲ እዩ። So make sure ከዓ ኣሕዋት ንሳቶም ክሳብ ዝመፁኻ ራእዮ፣ ንሳቶም ክሳብ ዝመፁኻ እንድሕር ደንጉዮምኻ እተን ዝሃቡኻ መዓልቲ እንድሕር ተወዲኣ ኣፕሊኬሽንካ ዊዝድሮው ገብርዎ። So ኣፕሊኬሽንካ ዊዝድሮው ኣይኮን ወላ ዘይትፈልጣ እንድሕር ኮንካ እንድሕር ኣብነት ፅባሕ መወዳእታ መዓልቲ ኮይኑ do something። እታ ኣፕሊኬሽን ዊዝድሮው ካይትኾን እቲኻ ዝኾነ ስደዳ ዋላ እስኪ ንግዜኡ ተመሊሶም ስደድዋ ዋላ እታ ኣፕሊኬሽን ዊዝድሮው ካይትኸውን። So እንድሕር ረኺብካዮም እቶም ዋን ቱ ዋን ሰባት እንድሕር ረኺብካዮም ግን እታ ዘድልየካ ሓገዝ ግበር። ሕጂ ግን ኣብዚኣ እታ ክትሕዝኒ ደልያ ዘለኹ እንታይ እዩ ዘለኹ ክትገብራ እንድሕር ኮንካ ጌርካ እትዋ፣ ክትገብራ ዘይትኽእል እንድሕር ኮንካ ምስኦም ኮንታክት ግበር። ምስኦም ኮንታክት ክትገብር ከለኻ ከዓ እተን ግዜኻ ሓልወን። እተን ግዜኻ እንድሕር ኣኺለን ቀልጢፈን ንሳተን እታ ኣፕሊኬሽንካ ዊዝድሮው ክትኮን እያ። ዊዝድሮው እንድሕር ኮይና ካብ ላይን ካብ መስርዕካ ወፂኻ ካብ ጉዳይካ ክትወፅእ ኢኻ። ስለዚ this is very tricky እያ እዚኣ፣ ብጣዕሚ ተጠንቀቁላ ማለት እዩ። Hi, Robbie. Robbie, okay, like you say, net income is clearly understand, but in some papers I see net, okay, net income, double net, is that the same with the previous one? Yeah, good question. Net I don't even know. That's all net income እዩ ዝበሃል። Okay, I was search ከማን ገብራ ፀኒሐ ሮቢ። Net, double net, like net income. All right. Really, I don't know. My back this ሕቶኻ ክምለሳ ደስ ይብለኒ። I'm not familiar with ክልተ net, net slash net income. I know net lease ኣሎ። Triple net. There is a triple net lease. Robiel, I will back your question. I know ሰዲድካለይ ኣለኻ ብውሽጢ። Let me figure out. I don't know. This is the thing. I just want some search ክገብራ ትሕሸኒ ነዚኣ። ምክንያቱ the only one we know is net income. So yeah, I'll just back to your question, ረቢ ሓወይ። Okay. እታ ኮንጉራ ዝበሉና ኸ፣ ኮንጉራ እንድሕር ተባሂልኩም ሰምሃር፣ just እታ ሰርቲፋይ ከምታ ዓንተቦ ዝረኣናያ ሰርቲፋይ እንተተባሂልኪ ሰላም ኮይሎ። ኮንጉራ ግን ሳብሚትድ ምዃኑ ኣፕሊኬሽን ጥራሕ እዩ። ስለዚ ምፅባይ ምፅባይ። Okay, ሮቢ ብውሽጢ ይርከበኒ ኢኻ እስኪ ሮቢ። I just want to search some net dash net income. That's not, I don't know, probably something ዝረሳዕኩ ወርድ ክኸውን ይኽእል እንዲ። So that's a good question. Something we're gonna learn ማለት እዩ። Or ረሲዕና ይነበርና ኣፕዴት ንገብር ኢና። Alright, ሃይ ደስ በላይካ ሓወይ፣ ሰላም ዶ፣ ከመይ ውዕልካ ደስ በል ሓወይ? ነዞም ኣዲስ ዘለዉ ክትሓተለይ ደልየ ነይረ። ኣብ ኣዲስ ዘሐደስናዮ RRSU ዝበሃል ዘሎ UNHR ዝበሃል የለን። ዝኾነ ፀገም ካይህልዎ፣ ታንክስ። So ቤሉል as long as ናይ ረፊጂ ምልክት እንተልይዎ ዋላ RRS ይኹን ደኣ እምበር ከም ናይ ኣሳይለም እንድሕር ኮይኑ፣ I don't know እንታይ እቲ ኣብሪቬሽን እቲ RRS ኣይፈልጦን እየ። እንድሕር ኮይኑ ሽግር ዝበሃል የብሉን። እንታይ ክኸውን እቲ ዶኩመንት ሲ፣ እቲ ዘለኪ ዶኩመንት ንረፊጂ ዝገልጽ ምዃኑ እንተኮይኑ፣ so እሱ ሽግር የብሉን። I don't know፣ ኣነ ናይ ኢትዮጵያ ስድራ ቤተይ ገይረ ከምዚ ትብልዮ ዘለኺ ድዩ ዝብል እቲ ዶኩመንት ሕጂ ንባዕለይ ሕቶ ፈጢሩለይ ማለት እዩ። ናይ ረፊጂ ኣሳይለም ሲከርስ ዝብል ግን ኣለዎ። እቲ RRS ዝብል ግን ንረፊጂ እንተሕር ኮይኑ it doesn't matter። So ኩሉ ሻዕ ክትሪእዎ ዘለኩም ኣሕዋት፣ that's the only option እንተልይኩም ሕጂ ጥራይ ተጠንቀቁ። እንሳ እንድሕር ሓንቲ ዕድልኩም ኮይና፣ እታ ዶኩመንት ንሳ ጥራይ እንድሕር ኮይኑ ተእትዋ ትኽእሉ ኮንኩም እእትዋ እሞ ከተእትዋ ትኽእሉ። ሕጂ ካብ፣ ምክንያቱ ክትቅይርዋ ከተብልዋ ክትቅይርዋ ትኽእሉ ናብቲ ዘድልየኩም ዘማእማኩም ይከኣል እንድሕር ኮይኑ ፅቡቅ። ዘይከኣል እንድሕር ኮይኑ እትዋ፣ ዘይትቕበል እንድሕር ኮይኑ እዛ ዶኩመንት እዚኣ ኣይንቕበላን ኢሎም ድራፍት ገይሮም ክሰዱልኩም እዮም። Very easy። ኣይትመውት፣ ኣይትሕረድ፣ ኣይትቕተል። ስለዚ ካልእ ኣማራፂ ኣለካ ዲ ካልእ ዶኩመንት ከተእቱ? ካልእ ኣማራፂ ተዘይብልካ ኣብ ንስኻ ናትካ ዶኩመንት ካብቲ ካብኣ ዘሎ ኮምፕሊትሊ ክትወፅእ ትኽእል ንስኻ። ነቶም ካልእ ካይትልኩሞም። እንታይ ደኣ ግን ሕጋዊ ዝኾነ ዶኩመንት ጥራይ ክኸውን ኣለዎ። ንስኻ ፌክ ዶኩመንት እቲኻ ኣብኡ እንድሕር ምስቶም ካልእ ሓሙሽተ እቲኻዮ እንድሕር ንስኻ ክቕየር ዘይክእል ኮይኑ፣ you might just ነዛ ኩላ ግሩፕ ክትልክማ ትኽእል። ከምዚ ናትኪ ግን RRS ዝብል እንድሕር ናይ ረፊጂ ስነ ስርዓት ዘለዎ ዶኩመንት ኮይኑ ኩልኩም ትፈልጥዎ እንድሕር ኮንኩም፣ ከምኡ እንድሕር ኮይኑ ናይ ኢትዮጵያ ኣብኡ ኣትዩ እውን ሽግር ዘይብሉ እንድሕር ኮይኑ እንታይ ምመረፅካ ነዚኣ መሲልኪ በይሉል ነቶም ቤተሰብኪ፣ I don't know፣ ኣብ ኢትዮጵያ እንድሕር ኣሊኺ በይሉል ነቶም ቤተሰብኪ ስድራኺ ዋን ቱ ዋን ክረኽብዎም ከም ዘለዎም ነዞም ናይ ረፊጂ ሕተት እዮም። So one to one share ትገብረሎም ኢኻ ኮ እቲ ዶኩመንት ተርእዮም እኳ ነዞም one to one ሓደ ብሓደ 15 ደቂቃ ኣለካ። ኣነ እዚኣ ዶኩመንት ኣለሃኒ እሞ ንሓወይ ንቤተሰበይ ኣብ ኢትዮጵያ ዘሎ ሲ እንተገበርኩሉ እንታይ ኮይኑ ይስምዓካ? Very easy, simple question። ሸር ጌርካ ክነግረካ እዩ ትወዲ። So very solved። ሎሚ ከይድካስ ኣፕላይ ክትገብራ ትኽእል ኢኻ። ፅባሕ ክመፅኻ ክእሉ እዮም one to one። So ገሊኡ ሲ ንዋላ ሓበሻ ኤዱኬሽን እንተዘይመለሶ ግን ሓበሬታ መንገዲ ክበኩም ማለት እዩ። በሪ ኣብኡ ከይድካ ፕሩፍ ክትገብራ ትኽእል፣ ሪስክ ዘይምውሳድ ዝኾነ ነገር። So please በይሉል do it። ናበይ ክሰደኪ ሕጂ? One to one እቲ ናትኪ ፋሚሊ ሜምበር ወይ ከዓ እቲ ናትኪ ስድራ ቤት ኣብ USA ዘሎ ነቶም one to one ይርከቦም። 15 ሚኒት ዘድልየኪ ሕቶ ካልእ ምስ ኣተኣሰር then ሽዑ ሶልቭድ እዩ ናትኪ ጉዳይ ማለት እዩ። Thank you። Alright ገነት፣ ሰላም ሰላም። I have a question። Okay, equity 300 400 right now, my interest is already good, 2.7. So wow, I like it. So if I take the money, it's gonna be changed the interest rate። Okay, two ways ገነት። So if you cash out እንድሕር ጌርክዮ ነቲ ገንዘብኪ፣ ካሽ ኣውት እንድሕር ጌርክዮ ነቲ ኢኩቲ ከተውፅዮ ካሽ ኣውት እንድሕር ጥቀምለኺ፣ yes, interest rate ክቕየር እዩ። ምክንያቱ ምስቲ ዘለኪ ሞርገጅ ክትውስኽዮ ዘለኺ ኦልሬዲ። ንስኺ ግን በተን ካብተን ሰለስተ ትማሊ ተማሂርና ነርና ኢና። ካብተን ናምበር ዋን ግደፍያ፣ ምሻጥ እኒያ ግደፍያ። ካብተን ክልተ ግን as a line of credit HELOC ጌርክ እንድሕር ኣቐሚጥክየን ኣፀጊዕክየን ፀኒሕኪ ናይ በይነን እየን ዝሓስባ። በይነን ክሬዲት ካርድ ሎን በይነን ኢንተረስት እዩ፣ a little higher እዩ እሱ ኢንተረስት ማለት እዩ። ግን ክትጥቀምሉ መደብ ተሊክ ማለት እዩ። As a second mortgage equity ጌርክ እንተውፂኸን ከዓ as a cash ኮይነን ኣብኣ ቀርባ በይነን። So ሕጂ እንታይ እዩ? ሕጂ ሃይ ኢንተረስት ስለ ዘሎ እታ ራብዐይቲ ካሽ ኣውት ተዘይገበርኩም ተመራፂ እዩ። ምክንያቱ ንገዛኹም ሲ ካሽ ኣውት ከነውፅእ ኢልኩም ሕጂ እንድሕር በዛ ዘላ ኢንተረስት ናብ 6 ናብ 7 ክትቅይርዋ ኢኹም፣ እቲ ዘለኩም ኢንተረስት ፋሕ ክተብልዎ ኢኹም። ገንዘብ እንድሕር ዘድልየኩም ኮይኑ ሕጂ ሲምፕል ካብተን ክልተ ክትጥቀሙ ትኽእሉ ኢኹም። ፐርሰናል ፋይናንስ ወስድላ የድልኒ ኣነ። ወይ as a credit ጌርኩም HELOC ጌርኩም ኮፍ ኣብልዎ፣ then anytime ነገራት ትጥቀምሉ፣ ወይ ከዓ as a second mortgage ጌርኩም ከዓ ኮፍ ኣብልዎ ኣምፅዎ። እሱ ሰከንድ እንድሕር ኮይኑ as a lump sum እቲ ገንዘብ ክሰዱልካ እዮም ናባኻ ማለት እዩ። ስለዚ ካብዘን ክልተ እንድሕር ተጠቂምኪ instead of doing እታ ናምበር 4፣ እታ ናይ ትማሊ ቪድዮ ዝበልና እያ ክትሓትት ዘለኽ ተዘጋግየ፣ instead of ቁፅሪ 4 ቁፅሪ 2ን ቁፅሪ 3ን ካብ ሓደ እየን ምረፂ። እንድሕር እቲ ገንዘብ ሕጂ ጌርክዮስ ምናልባት ዘይትጥቀሙሉ መደብ ተሊኪ ከዓ እታ HELOC ተጠቀምላ ቁፅሪ 3። እተን ገንዘብ ሬዲ ኣለዋ፣ ምስ ኣውፅኻየን ጥራሕ ኢኻ ኢንተረስት ትኸፍል። እንተዘይተጠቂምካለን ግን ኣይትኸፍልን። ከም ክሬዲት ካርድ ኮፍ ኢለን ኣብኣ ኣለዋ። ሜይቢ ዓመታዊ ገለ ፊ ህልዎ ንኸውን እዩ፣ ውሕድ ገንዘብ እዩ። ኣብኣ ግን ጠጠው ኢለን ይፀንሓ። እታ ቁፅሪ 2 እንተተጠቂምክላ ግን እተን ገንዘብ ክቡኻ እዮም፣ then ተጠቅምለን ኣይጠቅምለን ሽዑ ፕላን ክህልዎ ከሎ ትጥቀምሉ ማለት እዩ። ያ ቁፅሪ 4 ግን ርግእ በሊ። ነዛ ሓትክያ ዘለኺ ሲ ኢንተረስት ካይቅየር ካልእ ካይቅየር ርግእ በሊ። Then ሽዑ ኢንተረስት ሎው ምስ ኮነ ኩሉ ነገር ምስ ኮነ you can just join it። ጆይን ክትገብሮ ትኽእል። Then ሽዑ ዋላ ተዘይከፍልክዮ ነቲ HELOC በል ነቲ ካልእ በል just put it in one mortgage። ኢንተረስትካ ፅቡቅ ትረክብ። Then ሽዑ ኣብ ሓደ ናይ 30 ዓመት ስእልካ ፈሪምካ ብስነ ስርዓት ጌርካ ትኸይድ። ወይ ዝበለፀ ንሱ እዩ። ምክንያቱ ውሑድ ኢንተረስት ሬት ኢኻ ትኸፍል ንዕኡ። ምክንያቱ ናይ ሞርጌጅካ እያ ነታ ገዛ ሞርጌጅ። Alright ገነት። So you are welcome to join on that class ገነት። I know ኣብ ብዙሕ ሪኤክ ኣለኹ እቲ notify ማለት እዩ። Please, thank you። Alright ዊንታ፣ let's get ደስ በለ መልሲ። Okay፣ ኣኼባ ን3 ወርሒ ጌርና ሳብሚት ካብ ዝበሃል። Yeah, I'm sorry ዊንታ፣ I know። ዋላ ትማሊ ሕተት ነይሩ ከምዚ ሕቶ እዚ። በቃ ፕሮሰስ ኣሎ፣ ፕሮሰስ ኣሎ፣ ፕሮሰስ ኣሎ ንብለካ። ኩሉ ሻዕ እቲ ናይ ሕጂ ምኻት ናይ ሕጂ ከዓ እንታይ ኣሎ መሰልኩም? ሓደ ነገር ኣሎ። It's just I don't know ክዛረበሉ ይግባእ እንዲ ኣይግባእን ኣብዚ መስመር ከማን ቁርብ ኣሸጋሪ እዩ sometimes። እዚ ናይ ምርጫ ፕሮሰስ ክሳብ ዝኾነ ኣሕዋት ጉዳይና መሊሱ እዩ ንታሕቲ ክኸውን። ሕጂ ኦልሬዲ መን መፀ ኣየናይ ፕረዚደንት ክኸውን እዩ ዝብል ካብዚ ሕጂ ብጣዕሚ ቢዚ ክንከውን ኢና ክሳብ መወዳእታ እዚ ዓመት ማለት እዩ። So they are focused ኣብኡ ማለት እዩ መስሊ ኣብዚ ናይ ምርጫ። ሕጂ ኩሉ ሻዕ ፅልዋ ከሕድሮ እዩ ሕጂ። So ፕሮዳክቲቭ ኣይክትከውን እያ፣ ውፅኢታዊት ኣይክትከውን እያ ሕጂ እዚ ዓመት እዚኣ ከምዚ ኩነታት። So ምፅባይ ጥራሕ እዩ። ግን እቲ ኦፖርቹኒቲ ተኸፊቱ ኣሎ። እዚ ጉዳይ እዚ ፅቡቅ ሰልጥ መስል ኣሎ። ገለ ኣብ ሚሽጋን ዝኣተው ኣለዉ ንበሃል ንሰማዕ ኣለና። So it's good። At least ነቲ ሰብ ነቲ ዘሎ ሰብና ቁሩብ ይተዓራረፍ ይዕርፍ፣ እንተተኻኢሉ እንዳተምሃረ ቀስ እናበለ ይኸይድ ማለት። We need more about the stock market teachers። Okay, yeah, I will do that። Welcome ሮቢ። Okay። Also want to register immediately, send us WhatsApp now. Okay, Robbie, thank you. I will do that, Robbie ሓወይ። Yeah, I know. You just get something question, by the way, Robbie. Let me work with that. Alright. በተለይ ኣብ ሶላር ብዙሕ ርድኢት የብልናን፣ ጥቕሙን ጉድኣቱን ኣስፍሕ ኣቢልካ ተብርሃልና። Yeah, I will do that. I will do, actually, yeah, I will do that. Very much, yeah. ሰለስተ ኣርባዕተ ካምፓኒ ኣለዋ። ሰርች ዝገብር ከሎ ኣነ ክገብሮ ከለኹ ናተይ ተመራፂ ዝረኸብኩሉ። So ከምኡ እውን ናይ ኮሚኒቲ ናህና ናይ ዘለናዮ ክንገብር ፈቲና ኣጋጣሚ ኮይኑ ናይ ኮመርሻል ብጣዕሚ ሃይ ኮይኑ እዩ። ቁሩብ ኣፅዒቕ ኣቢሎምልና ገንዘብ። Yeah, I will just bring the solar informations and then things that, you know, interest ኣነ ክንደይ ይኸፍል ናይ ሶላር by the way ክነግረኩም፣ 0.99፣ 0.99% ይኸፍለላ ነታ ኢንተረስት። ኣነ ኤሌክትሪክ ዝኸፍሎ ነበርኩን ሶላር ምስ ገበርኩሉ ገዛይንሲ ወይ እምበሺ ሸይጥ ከማን ኣነ ዛቱ ንዕኦም። And then ወለድከ 0.99። You don't have to pay cash እውን። You don't need it ማለት እዩ። Just ናትካ ክረዲት ስኮር ከድሊ እዩ። ከምታ ንብለን፣ if you guys see USA, always, always credit score ኩም treat like a baby። ንደቅኹም ትፈትዎም ዶ? Of course ደቁ ዝጸልዩ የለን። Like, treat your credit score. Treat ብዛዕባ ክረዲት ስኮር ኣብዚ ብዙሕ ምሂርና ኢና። ኣብቲ ሌክቸር እውን by the way ኣብቲ ክላስና እውን ክንእትዎ ኢና። እንድሕር ተባላሸው ክረዲት ስኮር ኣሊኩም እውን በየን ከም ተዕርይዎ እውን ክንምህረኩም ኢና። Yes፣ ንሱ እውን I did myself። ብዘይፈለጥክዎ ነገር ኣባላሸዮ ኣዕርየ ማለት እዩ። Almost 200 ቅርሽን 50ን ኮስት ገይርኒ። So yeah, we'll come a lot ናብኡ ማለት እዩ። All right, thank you. Thanks for dedicating valuable times to teach us. Okay, every video you uploaded was excellent. Thank you. We understand that this is our responsibility to conduct further research for any additional info. Yeah, thanks. Thank you. Yeah, you're right. All right. ምርስ በለ ሰላም። እታ ናይ 30 መስከረም ትብል ገለ ኣይቀየረትን? ከባሪ፣ good question. Let's find out. No, I don't think so. ርኢና ነርና ዓንሰቦ 30 መስከረም ትብል ኣላ። No፣ ኣይተቐየረትን። ኣይተቐየረትን ኣላ። ተስፊት፣ ተስፊት፣ by the way፣ ተስፊት ኣብታ ንገብራ ክላስ እስኻ ብናፃ ትመሃር ዘለካ ሰብኻ ኩላፂ በቃ። ተስፊት ሓደ ካብ እስራኤል ኣብ ትምህርቲ ንገብሮ ኣብ ኪሩ ዘይፈልጥ ኩሉ ሻዕ ክመሃር ዝደሊ ማለት ባይታ ዝሰኣነ ሰብ። ኣይኖ ብዙሓት ኣለኹም ኣነ ዘይፈልጠኩም ዝያዳ ንተስፊት ስለ ዝፈልጦ እዩ ማለት እዩ። እዚ ናይ እስራኤል ባይታ ስለ ዝኸብድ ግን በቃ ዝፀሓፍ ዝመሃር ዝፈልጥ ክፈልጡ ዝደልዩ ሰባት every single day ዘሎ ማለት እዩ። ኣብታ ንገብራ ክላስ ተስፊት ቻርጅ ትኾን። You're gonna be free, my friend. Thank you. Thanks as always. Thanks for supporting the channels. ኩልኹም ብሓፈሻ ማለት እዩ። Just yeah፣ በዓል እስራኤል ዘለኹም መንእሰያት ኣብኡ ዘለኹም ብዙሓት መንእሰያት ኢኹም ዘለኹም። I don't know ናትኩም እንታይ ክግበር ዝኽእል። Things are, yeah, hope እዚ እታ ቪድዮ ናይ ኣሜሪካ ትብል by the way ሰደድና፣ please ንዓ ረኣይዋ፣ ፈትንዋ። እሱ ኢሜል ግበሩሎም። Just who knows፣ ጽባሕ ንግሆ ሰልጠኩም ይኸውን። Who knows ማለት እዩ። Try it, please. They are smart። ኣብኡ ሲ ክንደይ መማህርትና ክንደይ ንፈልጦም ያንገስት ኣለዉ፣ በቃ ሻርፕ ዝኾኑ ካልእ ለውጢ ከርእዩ ዝግብኦም ማለት እዩ። Anyway፣ ሰላም መምህር፣ እታ መስከረም ያ ርኢና ኢና ተስፊት። Exactly, I know exactly how are people don't like watching education videos. They only seek a shortcut. Yeah. Okay፣ መምህር፣ ኣብ መንጎ ኢኩዊቲ ሪሊዝ ኢሉ ዘሎ ፍልልይ እንታይ እዩ ፍልልይ? Okay፣ yeah፣ ኢኩዊቲ ሪሊዝ ተስፊታት ትማሊ እዚ ብቀዳማይ ምሂርና ኢና። እቲ ኢኩዊቲ ማለት ነቲ ዘለካ ሃብቲ ማለት እዩ። እቲ ዘለካ ሃብቲ ሪሊዝ ምግባር ምውፃእ ማለት ብሓፂሩ ካልእ ኣይኮነን። So back again and again ኣብዚ ርእስታት I know ብዙሕ እዩ ዘሎ። ንኣብነት ተስፊት ዝብሎ ዘሎ ሕጂ ኣብኡ ምሂርና ኢና። ሕጂ እንታይ እዩ ዘሎ እዚ ብዛዕባ እዚ ኢኩዊቲ ብዛዕባ እዚ ካልእ እቲ ማተርያል ክኸብደና ይኽእል እዩ ኣሕዋት። ነዚ ማተርያል እዚ ግን ናይ ትፅልኡኒ ክሳብ ትፀልኡና ክንደጋግሞ ኢና። ክንደግሞ ክንደጋግሞ ክሳብ ዝኾንና በቃ ክንምልሶ ክንፍትን ኢና ብዝኾነ። So ቤሉል RRS means Refugee and Return Service. Yeah, return service ማለት እዩ ደሱ። That's good. So you are talking ብዛዕባ ረፊጂ። Thank you, thank you ቤሉል። So you good. Yeah፣ ስለዚ ንሱ ክሳብ ዝኾነ you are okay, you can use the document። ግን ኩሉ ሻዕ ቤሉል just make sure ነታ one to one ዝበልክዋ ዓንተቦ just to be safe instead of say sorry። ምክንያቱ ኩሉ ሻዕ ኣነ ፕሮፌሽናል ይኣምን እየ ሓወይ። እንታይ እየ ዝብለኩም መሲልኩም? ሕጂ ዝኾነ ነገር ከጋጥም ከሎ ሲ just I have my own lawyers, like ዋላ ንእሽተይ ነገር ትኾን just go for it. Of course ኮስት ትገብረኒ እያ፣ ገንዘብ ክኸፍል እየ፣ ግዜ እውን ክኸፍል እየ፣ right? ግን ክኢላ ርእለይ ክትሓልፍ ከላ ንዓይ ደስ ይብለኒ። So maybe ክንደይ ኮስት ክትገብረን ትኽእል? እቲ ክኢላ ክሪኣ ዝኽእል ሓደ ኣቶርኒ፣ ሓደ ሎየርስ maybe ናይ ሓደ ሰዓት ቻርጅ ክገብረን ይኽእል 200 ቅርሺ። Yes, I have ways ነታ 200 ቅርሺ ዘእትዋ ኣነ ways ክህልወኒ። ሕጂ እንታይ ኣብ ዘለኹ ቢት ይኸውን ኢልና ኤሉል ሓወይ ክንገብራ ኢና፣ ድሓን ትኸውን እያ ኢልና ካብ ምእታም ንዓኻ ኮስት ትገብረካ፣ ነቲ ናትካ ፋሚሊ መንበር ኣብ US ዘሎ 15 ደቂቃ ትወስደሉ። ምስኦም ቆፀራ ከመይ ጌርካ ቆፀራ ትገብር ኣላ እታ ቪድዮ ሰሪሐ ኣለኹ ማለት እዩ። ተደሊኻ ሸር ገብረካ እያ። ተቋፂሩ ምስኦም 15 ሚኒት ዘድልየካ ናትካ ዶኩመንት ይሰደሎም፣ ፖስት ይገብሮም። What do you think ይብሎም። Answer the question. Let me send you this. ሓደ ብሓደ ናይ ወልካም ኮር ሰራሕተኛ ብውልቂ ናልኩም እዛ ቪድዮ እዚኣ ራእይዋ። Let me actually ኣብዛ ታሕቲ ክገብራ እየ። ሶሪ፣ በቃ እዚኣስ very easy። ኣብዛ ታሕቲ ኣብዚ ኮመንት ፅሒፈ ኣብዚ ዳውን ገብራ እየ። ሃይ ሃኒ፣ ኩሉ ሳዕ ዝኾነ ሕቶ በቃ ዳስ ወልቂ እቲ ወልቂ ማለት ኣብቲ ቪድዮ እውን ኣላ። ከምኡ ዝበልኩሞ 7 ደቂቕ ድያ ገለ እታ ቪድዮ። Let me see. This is the video. ንህልኩም ኣብዚኣ ንህልኩም ኣብ ታሕቲ ማለት ኣብቲ ቪድዮ ኢልኩም ምስ ከድኩም ኣብ ታሕቲ ምስ ከድኩም እዚኣ ምስ ሰራሕተኛት ናይ ወልካም ኮር እንቋዕ ደሓን መጻኹም ኮር ምርኻብ ማለት እዩ። ብውልቂ ምርኻብ just 7 ሚኒት እያ እዛ ቪድዮ። Very easy ንዓኻ ኣንደርስታንድ ትገብራ እያ፣ ጽቡቅ ጌራ ትገልጻ እያ ማለት እዩ። Okay, I think so ወዲና ይመስለኒ። Quick question, ሓበሻ ኤዱኬሽን፣ which state is good to invest in based on your experience in the real estate? That's a great question. ሕጂ እንታይ ኢና ክንብል መሲልካ፣ እዚ ክብለካ ኣይክእልን እየ፣ ግን ንስኻ ንኣብነት which ናበይናይ ስቴት እዩ ህዝቢ ፎሎው ዝገብር ሓደ ክነፅንዕ ኣለና ማለት ሲ። ለሰይ ሕጂ ኣብ ካሊፎርኒያ ግበር ተይለካ it's very tough፣ ምክንያቱ ካሊፎርኒያ price is high, right? ሕጂ ኣብ በዓል ዳላስ ቴክሳስ ፅቡቅ። ሕጂ ንኣብነት ፐርሰናል ፋይናንስ ወስድላ የደሊ ንምንታይ ክገብር ኣሎ? ሰብ ናብኡ ውሕዝ ኢሉ ኣሎ። ሕጂ ሰብ ናብኡ ይኸይድ ኣሎ። ኮሎራዶ ዘለና ዓዲ ንኣብነት ሕጂ እወዝ ግን ሕጂ ግን ሃይ ኮይኑ ንባዕልና ሲ ብጣዕሚ too much ኮይኑና ማለት እዩ። So እንታይ ኮይኑ ሕጂ ሰብ ተረጋጊኡ ኦልሬዲ። So ኩሉ ሻዕ እቲ ዝሓሰረ ትብሎ ፕራይስ ነቲ ሪል ስቴት ግን ሰብ ናብኡ ይኸይድ ዘሎ መፅናዕቲ የለይካ እዩ። ባዮግራፊ ናብቲ እንድሕር ሰርች ጌርካ ናበይ ሰብ ይውሕዝ ኣሎ፣ ናበይ ሎኬሽን ሙቭ ይገብር ኣሎ ሰብ እንድሕር ኢልካ ቁሩብ ሰርች ጌርካ ኣብኡ ኣሎ። ከም በዓል ፍሎሪዳ ከዓ the best area ማለት እዩ፣ ግን ሃይ ፕራይስ ክሳብ ዝኾነ። ሕጂ ሲያትል is good, ኮሎራዶ is good, of course በዓል ካሊፎርኒያ is good። እዚ ሃይ ስለ ዝኾነ በዓል ፍሎሪዳ ከም ማያሚ ንባዕሉ is good። እንታይ ግን ኣብኡ ቫሊ ፅቡቅ እዩ፣ ግን ንስኻ ሞር ገንዘብ የድልየካ። ንስኻ ደሓን ዝኾነ ኤርያ ትሕት ዝበለ ግን ሰብ ዝውሕዞ ዘሎ፣ ምክንያቱ ሰብ እንታይ ይኾን ኣሎ ምስልክን ካብቲ ዓበይቲ ከተማታት ናብቲ ንኣሽቱ ከተማታት ይኸይድ ኣሎ፣ መነባብሮ ስለ ዝኸበደ ማለት እዩ። So mostly ሕጂ በዓል ኢስተርን ቴክሳስ ኣብኡታት ኣሎ። ሰብሲ ናበይ ይውሕዝ ኣሎ ኣብ ቁሩብ እቲ ዲሞግራፊክ ናይዚ መፅናዕቲ ዘድልዮ ኮይኑ ይስምዓኒ። ምናልባት ሰርች ክገብር እሞ ክትሕግ ኣብዚኣ ወይ እውን ብወገንካ እውን ሰርች እንተጌርካ ፅቡቅቲ እያ። ብከምዚ ኢኻ ክትከይድ ትኽእል ማለት እዩ። ኣብቲ ዕሙር ዓቕሚ እንተሊካ በዓል ከሎ ኣብ ደንቨር መፂኻ እንድሕር ኢንቨስት ጌርካ ዓቕሚ እንተሊካ it's good, always good. ሪል ስቴት ቫሊ ናትካ እዩ ዝኸይድ። ካሊፎርኒያ እንድሕር ዓቕሚ ሊካ ልዕሊ 1.3፣ 1.4፣ 1.5 ሚሊዮንስ እዩ ዝሽየጥ ኣብኡ ገዛውቲ ማለት እዩ። It's good, always there is people are living. ሓንቲ ነገር ዝብለካ ዋላ ኣብዚ ሕጂ ንምሃሮ መጀመርያ ገዛ ወይ ከዓ ሪል ስቴት፣ ኣብ ሪል ስቴት ኢንቨስት ምግባር ፈቲኻ ፀሊእካ ሰብ ክነብረላ እዩ እታ ገዛ፣ right? መፅለሊ ክህልየና እዩ፣ ሸልተር ማለት እዩ። ኣብ ዝኾነ ትኾንስ ክትገብራ ትኽእል ኢኻ ማለት ኣብ ሰብ ዘይብሉ በረኻ ከይድካ፣ ንኣብነት ሕጂ ዘለናዮ ኮሎራዶ ወፂኻ ካብዚ ኣሎ ገጠራት ኣሎ፣ ኣብኡ ሕሱር ስለ ዝኾነ ኣብኡ ስለ ዝገዛእካ ሰብ ኣይነብርን እዩ። ኣበይ ትገብር፣ ኣበይ ናይ ከተማ ትገብር ንባዕሉ እውን ካብዘን ዘለናዮ ካብ ከተማ ንኣብነት ካብ ኮሎራዶ ኣብ ደንቨር ኢንቨስት ክትገብር the best። ክቡር እዩ ግን እቲ ዝበለፀ ሰብ ኣብኡ ይደሊ፣ እቲ ያንግ ሰብ ይደሊ። ሕጂ ናይ በዓል ደንቨር እንታይ እዩ ዝስሕቦ እንተልካን እቲ ማውንቴንስ ምህላው፣ እቲ ኩሉ እዚ ክትሪኦ ዘለኹም ስኖው ዝፈትዎ ኣሎ፣ እቲ ማውንቴን ከዓ ሞር ቫኬሽን ስለ ዝገብሮ ንሕና ካብኡ ስለ ዝዓበና ብዙሕ ተኣሽም ከና እንደገና ብዙሕ ሰርቪስ ኣለዎ እዛ ዓዲ፣ ብጣዕሚ ሂንካን ሃባን ከዓ ይዓቢ ማለት እዩ። ሕጂ ኣምና ኣድቨርታይዚንግ ንደንቨር ኣይኮንኩ ዝገብረላ ዘለኹ፣ ደንቨር ስለ ዝፈትዎ ኣይኮንኩ ዝገብር ዘለኹ፣ ግን just መፅናዕቲ ቁሩብ የድልየካ እዩ ንዕኡ ማለት እዩ። Just you have some kind of መፅናዕቲ ዘድልዮ ሕቶ ሓይትካን ዘለኻ። ግን ሕቶኻ by the way ነጥቢ ክገብራ ደስ ይብለኒ። I might just come one day. ብብወገንና ንስኻ እውን ሰርች ተጌርካ ፅቡቅ። እዚ ማለት ትመሃሮ ቤት ትምህርቲ ኣይኮነን። እዚ እንታይ ደኣ መፅናዕቲ ጌርካ እንታይ እዩ፣ ናበይ ፈሎ ይገብር ኣሎ፣ እንታይ ኣለዎን፣ እንታይ ሃንፃ እተን ዓድታት፣ ሞር ሰራሕተኛ ከጥርያ ክእላ ዶ፣ ፋክተሪታት ኣበይ ይኸይድ ኣሎ፣ ኩላ ትጥቀመሉ ንስኻ ማለት እዩ። በሲ ሶፍትዌርስ፣ ማይክሮሶፍት ሶፍትዌርስ ኣብዚ ክሃንፁ እዮም። ዲስኒ ንኣብነት ኣብ ኮሎራዶ ሕጂ ዘለኹ ኤርያ፣ ኣብዚ ዘለኹ ኤርያ ዛቱ ክመፁ እዮም ይበሃል ኣሎ። ሕጂ እስገ ኢንቨስት ኣብዚ ማለት እዩ። ሶ ኣየርፖርት ዘሎ ኣየናይ ኢንተርናሽናል ኣየርፖርት ደንቨር ባይ ዘ ወይ እሱ ጥራይ ዘይኮነ ላይክ ሚድል እዩ ደንቨር። ናብ ዝኾነ ዓዲ በዚኣ ኢኻ ምትገብር። ካብዚ ንሕና ናብ ዝኾነ እንድሕር ኣነ ፍላይ ገይረ ናብ ዝኾነ እንተገይሸ ቀረባ እዩ፣ 3 ሰዓት 4 ሰዓት እዩ። ምክንያቱ ኣብዚ ዕሪፍኩም ኢኹም ናብ ካልእ ስቴት ትኸዱ። ማእከላይ ቦታ እዩ። ሕጂ ግን ግሮው ኮይኑ እዩ። በቃ ሕጂ ልዕሊ ምቁፅፃሩ ስለ ዝሰኣናዮ ጥራሕ ኢና ዓቕልና ፀቢቡና ኣሎ። ንሕና እውን ክንነብረሉ ቁሩብ ከቢድና ኣሎ ሕጂ ማለት እዩ። እንታይ ኮይኑ እቲ ገዛውትስ ፕሮፐርቲ ታክስ ብጣዕሚ ሃይ ክኸውን ነገራት ምክንያት ቫልዩ ስለ ዝውስኽ። ሕጂ ተፅንዖ ኩሉታት ኣሎ። እንድሕር ሞር ናብኡ ክመፅዎ ዝኽእሉ ፋክተሪታት is the best important. So it's a good ብዛዕባ እዚኣ let me, I'll bring back ቁሩብ ሰርች ገይረ ወሲኸስ ክመፃካ ደስ ይብለኒ ማለት እዩ። Yes, is that too good to take that out of the 401(k) to pay off mortgage? Well, not I personal finance, sorry. Personal finance ዝወስደላ የደልን ZB። 401(k) ዘሎ ገንዘበይ ኣውፅኤ ሞርጌጀይ ክኸፍሎ ኣይመርፆን። ኣነ ከም ደስ በለይ ኣይመርፆን። እንታይ መሲሉካ? ማለተይ ሲ let's do this። ነቲ ናይ ሞርጌጅካ ሽግር እንተልዩካ ክትከፍሎ ዘሸግረካ እንድሕር ኮይኑ ኣብኡ ዘሎ ነቲ ሞርጌጅ ማለት እዩ። ኦፍ ኮርስ ሽግር ተልዩካ ያ ካብ ባንክራፕሲ ትኸይድ ወይ ከዓ ካብታ ገዛ ትገድፋ ያ ክትከፍል ኢኻ ኣማራፂ ዘይብልካ። ክንኡ ግን ንስኻ ሰሪሕካ ዝኣቱ እንድሕር ኮንካ እንድሕር ሽግር ዘይብልካ ኮይኑ ንዓኣ ክትከፍላ እንታይ እዩ ሽግርና? እቲ ሎን ወይ ከዓ እቲ ዕዳ ከምዚ ስለ ዘፍርሃና እዩ። ብከምኡ ተርጊመያ ክኸውን ይኽእል። እንድሕር ናትካ ካልእ ተልዩ ክትሰርሕ ዘይትኽእል እንድሕር ኮንካ ናይ ጥዕና ድዩ ዕድመ ድዩ ኮታስ ብዙሕ ነገር እንድሕር ምስኡ ዝተኣሳሰር ኣሊካ ኦፍ ኮርስ ገዛኻ ከፊልካ ፔይድ ኦፍ ግበራ እሞ ንሳ ናይ ጥሮታኻ እያ ማለት እዩ። ኣብኣ ትነብር በስመ ኣብ ወመንፈስ ቅዱስ ኢልካ ቤተክርስትያንካ ጌርካ ማለት እዩ። ኪንኡ ግን እንድሕር ንስኻ ኣብ ምስራሕ ዘለኻ ኣብ ዕብየት ዘለኻ ክትሰርሕ ትኽእል እንድሕር ኮንካ it's good to have some loans by the way። ዕዳ ንእሽተይ ክህልወካ ፅቡቅ ኣይትድቅስን ኣትልስ። ስለዚ ንዓኣ ከመይ ገይረ ክኸፍላ ክትብል ትኽእል። I don't know ኣበየናይ ዕድመ ሬንጅ ኣለኻ ZB። To me ኣብ USA ኣነ ብእውነት ነግረኩም ኣለኹ ናይ ከርእየኩም ምኽኣልኩ ናይ ገሊኦም ዝሰዱለይ ኣብ ተፈኪሮም ሲ ኣነ ክንደዚ ክሰርሕ ኣለኒ ወርሒ ዝሰርሑ ክሳብ 18,000 ዘእትዉ ኣብ ትራንስፖርት ኣለዉ ኣነ ዝፈልጦ። ለይትን ቀትርን ኣነ ክሰርሕ ይኽእል እየ። ምክንያቱ ኣብ USA ሲ ኤኒታይም ክሰርሕ ትኽእል ኢኻ ራይት? ንዓኻ ብኸምዚ ጌርካ ነታ ሞርጌጅካ ናይ 5 ዓመት ፔይድ ኦፍ ክገብራ እየ ሞርጌጅ ኢልካ መኪትካ ደይ ኤንድ ናይት ሰሪሕካ ንዓ እንድሕር ተሰክፈካ ኮይና ንዓ ጥዋዕ ኣቢልካ ከፊልካ ጥሮታ ክትወፅእ ትኽእል ኢኻ። ነተን 401(k) ዘለዋ ገንዘብስ ኣይተንከፍክወንን ናይ ጥሮታኻ እየን ንሳት። ስለዚ ንስን ኣለዋኻ ናይ ጥሮታ ገዛኻ ኣለካ ናይ ጥሮታ ዳን you don't have to work። ድሕሩ ፉድ ስታምፕ ሃምሪ ትብሎም ገዛኻ ፔይድ ኦፍ ዝኾነ ኣለካ ካብተን ናይ ጥሮታኻ ዝመፃ ወለድን ገለኻ ነቲ ፕሮፐርቲ ታክስ ኤንድ ኢንሹራንስ ናይ ገዛኻ ትኸፍል ዳን። ተን ዘለዋ ከዓ ዋላ 400,000 ይኾና ንስኻ ክትጎይ ትኽእል መንእሰይ እንድሕር ኮንካ ክትጎይ ትኽእል ሰብ ዕድመኻ ደሓን እንድሕር ኮይኑ ጥዕና ዘለካ ሰብ እንድሕር ኮንካ ቀትሪ ናይ ደይ ሽፍት ስራሕካ እንዳሰራሕካ ለይቲ ድዩ ምሸት ድዩ ኡበር ድኻ ልዒልካ ዋላ ታክሲ ድኻ ልዒልካ ካልእ ድኻ ሸፊንካ ንዓ ጥዋዕ ተብላ 4 ዓመት ትውዳእልካ 5 ዓመት ትውዳእ so you free, you are ሓራ። So why do you need 401(k) ናብኡ ምፂኻ ተምፅኦ? You don't need it ማለት እዩ። So 401(k) ኣውፅአ ኣነ ቢዝነስ ክገብረሉ ዶ እንተልካኒ ያ ሞር ፕሮፊት ትረክበሉ ገንዘብ ክሳብ ዝኾነ ያ ፅቡቅ እቲ ቢዝነስ መፅናዕቲ ጌርካ ኣለኻ እንታይ ዓይነት ቢዝነስ እዩ እሱ ፅናዓዮ ኢንካም ክንደይ ከምፃልካ ይኽእል እስታት ኣብኡ ኢና ክንዛረብ ንኽእል። ኣነ ግን 401(k) ኣምፅአ ንገዛይ ፔይድ ኦፍ ክገብሮ እየ ትብለኒ እንድሕር ኮንካ ኢንተረስት ሬት ብሕልፊ እንድሕር ናብ 3 4% እንድሕር ኮይኑ no በቃ ኣይ ጠቕላላ እቲ ኣንፃር ፋይናንስ ማለት ከም ደስ በለ እየ ዝዛረብ ዘለኹ። ይቕረታ ክትሕዘለይ ደስ ኣይብለኒ ከም ደስ በለ እየ ዝዛረብ ዘለኹ ምክንያቱ ኩነታትካ ስለ ዘይፈልጥ ማለት እዩ። እንድሕር ኣነ ንስኻን ተደዋዊልና እንተዕሊልና እንተቢልና ኩነታትካ ምስ ኣፅናዕኩ ሜቢ እዚ ዝብሎ ዘለኹ ፊሎዞፊ ክቕየር ይኽእል እዩ። ሕጂ ግን ኣነ እዛ ዘለኹ ገዛ እንድሕር ክኸፍል ደልየ ኣነሲ ኣብዚኣ ንኣብነት ሰዓት ድየ 2 ሰዓት ገይረ ኣለኹ I can make money ኣብዛ ሰዓት እዚኣ ኣብ USA ኤቭሪዌር ሲ ማለት ሲ ኤቭሪ ኮርነር ገንዘብ ኣሎ። ሓደ ዕላል ሲ ኤቭሪ ኮርነር ገንዘብ ኣሎ እኮ ክሰርሕ ተደሊኻ ብላስ ሕጂ ኣብኡ ኮፍ ኢላ ነይራ ሓንቲ ሰይቲ ሓወይ ሲ ኩርናዕ ኩርናዕ ክኣሪ ኢለ ገንዘብ ከዓ ኩርናዕ ኩርናዕ። ኖ፣ ውፂ፣ ኡበር ኣልዕሊ፣ ዶርዳሽ ኣልዕሊ፣ ስርሒ ከይድኪ 7-Eleven ሃለኪ ፓርታይም ስርሑ ምስኣቶም 8 ሰዓት ድሕሪ ሰሪሕኪ ትኣትዊ ኣለኺ ወስኺ። ሎሚስ 7-Eleven ከይድካ ስጋብ 20 ቅርሺ ቆፅርካ ንሰዓት። ጥዕና እንተልዩካ ማለት እዩ። እታ መኸተ ትበሃል፣ እቲ ሓይሊ ትበሃል ጥራይ ኣብዚኣ እያ። ስለዚ ነተን ዘለዋ ደኣ ክውስኸለን፣ ነተን 401(k) ዘለዋ ኢንቨስትመንት ዋላ ውሕድ ግሮው ይግበር እቲ ገንዘብ ደኣ ክውስኸለን ኣለኒ እምበር why do I have to? ሓደ መጀመርያ 401(k) ገንዘብካ ከተውፅእ ከለካ ፔናልቲ ኣሎ፣ and then ትኸፍሎ ቀረፅካ ኣሎ፣ you gonna lose a lot of money ማለት እዩ። ቅድሚ 59 ፈረቓን ዓመትካ እንተውፂእካዮ ነዚ ገንዘብ እዚ እሱ ክሕዘካ እዩ። ድሕሪኡ ጥራሕ ኢኻ እቲ ገንዘብ ነቲ ዘለዎ ጥቕሚ፣ እቲ በነፊት ዘለዎ ትበሃል ሲ፣ ምክንያቱ ንስኻ ቀረፅ ካይከፈልካ ተእትዎን ዘለካ ገንዘብ ተን 401(k) እሰን ኣብኡ ኣለካ እቲ ጥቕሚ ማለት እዩ። ንሰን ኣውፂኻ ንዐን ነቲ ፔናልቲ ከፊልካ፣ ነቲ ናይቲ ቀረፅ ከፊልካ፣ መዓት ዝኾነ ገንዘብ ኢኻ ተውፃእ፣ ካልኩሌት ተገይረልካ ሰላእ ማለት እዩ። ንዑ ወፂኻ ከፊልካስ ንገዛኻ እንድሕር ትኸፍላ ኣሊኻ ንምንታይ ከተድሕን ኢኻ ከምኣ ጌርካ ነተን 3% 4% ናይ ገዛኻ? ኖ፣ ተን 3% 4% እኮ እንድሕር ቀይርካየን ኣብቲ ኣብ ታክሲ ትኸፍላ ዘለኻን ኣብቲ ኣብ ፔናልቲ ትኸፍላ ዘለኻ ነተን ገንዘብ ከተውፅእ you lose that money. You need calculation to do ማለት እዩ። So it is a good idea using 401(k) ዘለካ ገንዘብ ኢንቨስትመንት ከተዕቢ እንድሕር ኣብ ሪስክ ደሓን ኮንካ ማለት እዩ። ኪንኡ ግን ናይ ጡረታኻ ገንዘብ እዩ። ኣነ እጂ ከማን እንታይ ምበለ፣ 401(k) ገይረሲ ካልኣይቲ ገዛ ብአን ክገዝእ ካሽ ዘግዝኣኒ ኣለዋ እንተትብለኒ ነርካ፣ ካብ 401(k) ኮፍ ዝብላተን ገንዘብ ካልኣይቲ ገዛ ክገዝእ ተትብልከኒ እንተዝህልወኒ ኣነ ማለት ማዕረ ክንዱ ኖ ካልኣይቲ ገዛ ገዝአን ኣነ 401(k) ኮፍ ኢሉ እንዳኣሉ ዘለኹ እንታይ ዶ ይዓቢ ይገዛእ እታ ካልኣይቲ ገዛ ንሳ ክትዓብየላ እያ፣ ካብኣ ዝረኽቦ ረንት ክበዝሓኒ እዩ ንዓያ፣ ንሳ ከዓ ትዓቢ እያ፣ ኣፕሪሼት ክትገብር እያ፣ ታክሲ ጥቕሚ ኣለኒ፣ ኢንቨስት ይገብራ፣ then at the end of the time ከዓ ገንዘበይ ኣብኡ ሞር ግሮው ይገብር ማለት እዩ ምዃኑ እየ ዝፈልጥ። So you should know what to do ማለት እዩ። እንታይ ዘሎ ሕጂ እዚ ብዛዕባ እዚ ብዙሕ እዩ ኣሕዋት። እዚ that's why እቲ ክላስ ንዳልዎ እውን እዚ ዋን ቱ ዋን እውን ክንዕሎ ኢና። By the way እቲ ናይ ፋይናንስ ላይሰንስ ስለ ዘገደኒ ንገሊኡ ንካይዛረቦ ብለ ነቲ ላይሰንስ ፋይናንስ እውን ኣብ ፕሮሰስ ኣሎ ማለት ክንውዳእ ኢና። ንሱ ሕጂ ሕጋዊ ክትከውን ደስ ይብለካ ኣብ ገለ ከተማሃር። ሕጂ that's why ኣይኮነን ይምህረኩም ጥራሕ እየ ዘለ ዝብል ዘለኹ ነናሻቡ ናይቲ ደግም ማለት እዩ። One day ንዕኡ ክንውዳእ ኢና። So I hope you got something, ZB. Thank you. All right, another question. Okay. Well, please, I think so ክንከይድ ኣለና መስለኒ። Okay, listen, okay. My friend and I are planning to buy a house. Which state would be suitable for us? Okay, we intend to convert that house into the Airbnb. Could you provide us with some information about it? So, as I said, ሕጂ እንታይ ይመስልካ? Airbnb ጽቡቕ እንኻ ትሓትት ዘለኻ። It's a good question. ሕጂ እዚ ሓደ I'm limited። ሕጂ ኣነ ብዘጽንዖ ክህልወኒ ዝኽእል ኣብ ኮሎራዶ ጥራሕ እየ ዘለኹ። ናትካ ብሮድ ኮሽን እዩ። ሕጂ እቲ ሕቶ ናትካ ኣብ ሙሉእ USA ነገር ሂንት ክህልወካ ኣለዎ ማለት እዩ። So ኣበይና እዩ Airbnb ሲ ኣበይና እዩ እንተልካኒ ዝበለፀ እንተልካኒ ኣነ ጥራሕ እንዳ ሽሙ ይኽበካ ዝኽእል። ለሰይ ሰብ ናበይ መዘናግዒ ይወፅእ? ፍሎሪዳ፣ ማያሚ፣ ራይት? እቲ ዝበለፀ ቦታታት ማለት እዩ። So ኣብ ኮሎራዶ ግበሮ እንተኢለካ ኣብ ሓደ ስፐሲፊክ ኤሪያ ማውንቴን ስለ ዘሎ ሰብ ናበይ ይገይሽ? ብብዝሒ ናበይ ይገይሽ ሰብ? ኣበይ ኣኼባታት ይካየድ? ኮታስ እቲ ክትምልሶ ዘለካ ሕቶታት እዩ። ምስ ባዕልኻ ሰርች ትገብሮ ከም ወይ ዝብሎ ዘለና ናይ ባዕልኻ ሰርች ትወስደሉ ትውስኸሉ እዩ። ሕጂ ብጣዕሚ Airbnb ሲ እንደገና ሪል ስቴት ካብ I don't know በየናይ ስቴት ከም ዘለካ እምበር ካብ ኢድካ ወፃእ ተዘይኮይኑ ተመራፂ እዩ። ኣብታ ዘለኻያ እውን ጠቕሚ ኣለዋ። ኣነ ሕጂ Airbnb ዝገብሩ ኣብዚ ዝፈልጦም ብዙሓት ኣለዉ። They are doing great money። ብጣዕሚ ይፅቡቅ ኣሎ። ንባዕሎም ሲ ራዮ ሰለስተ ክፍሊ ዘለዎ ሓደ ሰብ ኣሎ። ሕጂ ንኣብነት ኣነ ይፈልጦ ሓደ ዓርከይ ዘዕለኒ ሰለስተ ክፍሊ ኣርባዕተ ክፍሊ ኣለዎ። ንሱ ሓደ እዩ። እሱ ብሓንቲ ሩም ይነብር። እተን ሰለስተ ክፍሊ እተን ካልእ ሲ ብዘይ ምቁራፅ ብዘይ ምቁራፅ ይካረያ። So it's just a little search ዘድልዮ ቁሩብ መፅናዕቲ ዘድልዮ ነገር እዩ። So እቲ ኣይድያ ፅቡቅ እዩ። እቲ ንስኻን ዓርክኻን ናብዚ ፕላን ምእታውኩም it's the best ever። ኪንኡ ግን ኣበይ ንግበር ማለት ጥራይ እታ ፕላን ግበርዋ። Don't forget ዋ እተን ትገብሮ እንተን ሕጊ ኣብኣ ተብሎ እታ ኦፕሬቲንግ ኣግሪመንት ካይትርስዕዋ እሞ ንሳ ጥራይ ግበርዋ ኣብኡ ጥራይ ኣምፅኡ እምበር እዚ like ሜኒ ሪሶርስ ኣሎ ኣብ ኦንላይን ማለት እዩ። ግን ዓቕሚ ዝውስኖ እዩ። ኣበይ ናበይ ከመይ ኢልካ እውን ክትከዶ ዘለካ እዩ። ገለ እዚ ግበር ተልና ካልእ ክኸውን ይኽእል እዩ ማለት። ኣብ ደንቨር ክመፅእ ኣነ ኢንቨስት ክገብር ተልካ ሕጂ ኣበይ ናይ ኤርያ ክሕሸካ ክንብል ንኽእል። ኣብ ዳውንታውን ዘለዎ ኤርያ ግበር ክብለካ ይኽእል እዩ። ወይ ከዓ ኣብ ጥቓ ኤርፖርት ዘለዎ ኤርያ ግበር ክብለካ ይኽእል እዩ። ሕጂ ሰወይ እቲ ጥቓ በዓል ዳውንታውን እቲ መዓት መንእሰይ ስለ ዝእከቦ ናብቲ ማውንቴን ስለ ዘለና ኣብዚ ከምኡ ዝበልኩ መዓት ሰብ ስለ ዝመፅእ ኣብኡ ሓዲሩ ኣብኡ ኢንጆይ ይገብር ናብኡ ክኸይድ ይደሊ ማለት እዩ። ሃይክ ክገብሩ መዓት ሰብ። ሶ በዓል ፍሎሪዳ ማያሚ እንድሕር ኬድካ ከዓ ላይክ ኣብቲ ጥቓ ባሕርታት ዘሎ እንዳበልካ ከዓ ክዛረብ ትኽእል ኢኻ። So this is a lot ምስኡ ዝኸይድስ ብዙሕ ነገር እዩ ዘሎ። ሕጂ ካብ ነብስኻ ከተውፅኣ ከዓ ኣይደልያን ያኒ ኩሉ ሻዕ ኢንቨስትመንት ናትካ ብዝተኻእለ መጠን ከምዚ በዓል ኣርቢኤንቢ ገለመለ ኣብ ጥቓኻ ክኸውን ደስ ይብለኒ። ምክንያቱ ኣርቢኤንቢ ሬጉላርሊ ከተፅርዮ ኣለካ። ክልተ ሰሙን ምስ ሓዘ ሓደ ሰብሲ ንስኻ ከድካ ከተፅሪ ኣለካ። ኩሉ ካብ ነብስኻ ወፃእ እንድሕር ጌርካያ ከምቶም ዓበይቲ ኢንቨስተር ኣይኮንካን፣ ገና ኣብኡ በፃሕካያ። ማናጀር ከድልየካ እዩ፣ ነተን ዘፅርያ ደቂ ኣብኡ ሰባት እውን ከድልየካ እዩ። ነዚ ዝኾነ ነቲ ኣብኡ ኣርቢኤንቢ ዘሎ ሰብ እውን ኤኒታይም ምስ ደወለ ኩክ መልሲ ክትምልሶ ኣለካ። So ብዝተኻእለ መጠን as you started, start within near you፣ ኣብ ውልቅኻ ኣብ ጥቓኻ ተተደዊሉ ቀጥታ ክትከይድ፣ ማይ እንተተዓቢሱ ቀጥታ ክትከይድ፣ ናይ ሰሙን ክልተ ሰሙን ምስ ገበሩ ምስ ወፁ ባዕልኻ ከይድካ ጣዕጣዕ ኣቢልካ ኣፅሪኻ ማለት ንዕኡ ትኸፍሎ ነቲ ትኸፍሎ ነቲ ትኸፍሎ እንድሕር ኮንካ just kind of your income is gonna be limit. So it's good to start like ኣብ ጥቓኻ ኣብ ንስኻ ተርክቦ you can reach ማለት እዩ። ኣሎ ሕጂ ንኣብነት ካብ ኣፍሪቃ ኣብዚ ገዛ እኮ ምግዛእ ፅቡቅ ይብሉኻ፣ ኣብ ኬንያ እኮ ከምዚ፣ ኣብ ኡጋንዳ እኮ ከምዚ ይብሉኻ። ያ ኢንቨስት ክትገብር ትኽእል ኢኻ። እዚ ናይና ዘለና ግን እቲ ናትካ ውሕድ እንድሕር ኮይኑ ትገብሮ ዓብዪ እንድሕር ኮንካ ፀገም ኣይኮነን። ሓደ ኣፓርትመንት ኣብ ጁባ ድዩ ኣብ ገለ ድዩ ቦም ኣቢልካ ክትመፅእ ትኽእል ኢኻ። ዋላ ማናጅመንት ትመፅእ ሳ ሓደ ገዛ ክልተ ገዛ ክትገዝእ ኢልካ እንድሕር ኣብኡ ትገብራ ከለካ ግን እታ ኣብኡ ዘለካ ሃስል እቲ ንዑ ማናጅመንት ትኸፍሎ እቲ ናብኡ ሰብ ቴከር ዝገብሮ ሲ እቲ ፕሮፊት ትብሎ እቲ መክሰብ ትብሎ እቲ ካሽ ፍሎካ ትብሎስ ብኦም ክኸይድ እዩ። So start በታ ዘለሃካ ንእሽተይ ኣብ ጥቓ like start small ኩሉ ሻዕ then you can grow። ሽዑ እታ ዘለሃካ ክልተ ሰለስተ ተሊናኻ ንዐን ሸጥካ ከምኡ ዝበልናዮ ሽዑ እንዳዓበኻ እንድሕር ኬድካ ስቴታት ከተናዲ ትኽእል፣ ካልእ ክትመፅእ ትኽእል፣ ካልእ ክትከይድ ትኽእል። Just you can grow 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 ማለት እዩ። But mostly ንዝኾነ ቢዝነስ ክጅምሮ ከለኻ that's a good question actually። ባዕልኻ ሲ even you gonna work like non stop 16 ሰዓት ድዩ 20 ሰዓት ባዕልኻ ከፊትካ ትዓፅዎ ቢዝነስ እዩ። I do personally ኣነ ክዛረብ ኮይነ ክጅምሮ ከለኹ ባዕለ ቢዝነስ ኣነ I was there always date like close open to close ኣብታ ቢዝነስ ኣለኹ። Still I do it ማለት እዩ። ግን ምክንያቱ it's just small እያ፣ ሰራሕተኛ ክትከፍል የብልካን፣ ዓቕሚ የብልካን። Right? እስኻ እንድሕር ኣነ ከዕርፍ እየ 8 ሰዓት ጥራሕ ሰሪሐ ክኸይድ ኣነ ኢልካ እንድሕር ሓደ ሰራሕተኛ ቆፂርካ እሱ ክወስደኒ እንተ 3000 4000 ማለት እዩ። እንታይ መኽሰብካ? You gonna be lay out. So you have to work that small thing ክሳብ እታ ግሮው ትገብር። You gotta be by yourself። 16 ሰዓት ኣይኮነን 20 ሰዓት እውን ሪኳየር ገብረካ ቢዝነሳት ኣሎ። ሽዑ 2 ዓመት 3 ዓመት 4 ዓመት ምስ ፀናሕካ ዘለካ ኣብኡ ዘሎ ፔይድ ኦፍ ምስ ገበርካ ዕዳኻ ምስ ከፈልካ ሓደ ፓርት ታይም ትቆፅር። ደን ሽዑ ስቲል እናቐፀርካ ደን ሽዑ እታ ንእሽተይ ዘለኻ እንዳዕበኻያ ኔክስት ዶር ተልያ ዳኻ ኣግፊሕካ ጨዲድካ ኤክስፓንድ ትገብራ እታ ቢዝነስካ እታ ጋዝ ስቴሽን ያ ሊከር ስቶር whatever ዘላ። ደን ሽዑ እንዳኸድካ ናብ ሪል ኢስቴት ጃምፕ እናገበርካ just follow up like still small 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 small። እዚ ናይ ባዕለይ ናይ ፐርሰናል ተመክሮ እውን ስለ ዘለኒ እየ እዛረብ ዘለኹ። So don't just be like ፅቡቕ ነገር ወይ ከዓ something ኢልካ ጃምፕ ክትገብረሉ ትኽእል መንገዲ if you have it, you are welcome. Thank you. Anyway, that's a good question actually. ኣዋ እንታ ክንመፅእ ባ 2 ሰዓት ጌርና ሕጂ። ኦኬ ሃይ መምህር፣ ሰርቲፋይ ካብ ዝበሃል ወርሒ ገይረ። ያ ሰምሃር፣ ሰርቲፋይ ገይሮሞ ወርሒ ክልተ ወርሒ ዝወሰዱ ኣለዉ ማለት ሰምሃር። Anyway guys, I think so I have to go. Please, God bless you. Okay, God bless you. ብቀዳማይ ሓበሬታ ኣምፂኻ ኣለና ኢልካ ጀሚሮም ኣለዉ። Oh yeah, God bless you። ብቀዳማይ ኣምፂኻ። Yes፣ ጀሚሮም ኣለዉ፣ ባዕሎም ዌልካም ግሩፕ ተዛሪቦም ኣለዉ ኢልና ኣሎ። Yeah, God bless you. Thank you, thank you for joining። ምክንያቱ by the way ኣነ ብቀዳማይ ሚስ ኢንተራፕት ገይረካ ነይረ መስለኒ። ሰሉስ ጥራይ ትምህርቲ መስለኒ ነይሩ፣ ናብ ረቡዕ ቀይሮም ኣሎ መስለኒ። Yes፣ ጀሚሮም ኣብ ባዕሎም ተዛሪቦም እቶም ዌልካም ኮር ብለና ኣሎ። I think so ንምንታይ እየ ዝብለና ዘሎ ነታ ናይ ኢንተርቪውን ወይ ከዓ ናብዚ ዓዲ ዝመፁ ማለት እዩ። Guys, I think so I have to go. Damn it. Please, I think so። ሎሚ እንታይ ኮይነ? Yeah, I'm living in Maryland. What is your? Oh, please. I think I have to go. Could you say hello? Hello. Say hello. Hello. Wait, like, what is this in here? What is this? Say hello. Hi. Hello. Hello, hello. Who's this? Say hello. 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 Ow. Okay, okay. Okay. Guys, thank you. So ክቕፅሎ ክፍትን እየ። እዞም ብታሕቲ ሓይትኩምና ዘለኹም I gotta be next time, once a while ማለት ምስ 2 hours ጌርና። Love you all and thank you. Thank you. Okay.